ሰላም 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 ሰላም፣ ከመይ ትኾኑ ክቡራት? እንኳዕ ደሓን መጻኹም ናብ ሓበሻ ኤዱኬሽን። ሎሚ ኸዓ ከምቲ ልሙድ ወይ ከዓ ከም ካልኣይ ክፋል ክንብላ ንኽእልና ምስ ዶክተር ገብረ መጺናኩም ኣለና። ሎሚ ብዝያዳ ጥልቕ ዝበለ ውሽጣዊ ናይቲ ዓድና ዓሳና ይኹን ባሕርና ይኹን ዘለና ፍርያት ይኹን ኣብኡ ዓብዪ ዝኾነ ትሕዝቶ ክህልዎ እዩ ምስ ዶክተር። ከምኡ እውን ገለ ዝሓተትኩምና ሕቶታት ኣሎ፣ ኣብኡ ኣብ መወዳእታ ክነምፅኦ ኢና። ስለዚ ተፀንበሩና። ከም ዝሓለፈ ሸር እንተኢልኩማ ከዓ ፅቡቕ። ሓደ ዶክተር ዝጋበዞ ደርፊ ኣላ እሞ ንዶክተር ከዓ ክንጋብዞ ኢና። እዚኣ ፅቡቕቲ ደርፊ እያ ኢሉ ዶክተር ተስፋ ህይወት እዩ ጋቢዝዎ። ናብታ ደርፊ ከነብሎ ኢና። ታንክ ዩ ዶክተር ተስፋ ህይወት በዚ ኣጋጣሚ። እታን ማለትሲ ንምዕባለ ኣገደስቲ ዝኾኑ ነገራት እንታይ እዮም? ተራ ናይ መንግስቲ ኸ እንታይ እዩ? ከመይ ክኸውን ኣለዎ ትብል እያ እዚኣ ማለት እዩ። እዚኣ ሕጂ ብዛዕባ ኤርትራ እያ። ብመንፅር እዚ ሕጂ ኤርትራ እንታይ ዓቕሚ ኣለዋ ዝብል ሕቶ ኢና ክንምልስ ማለት እዩ። ክንደይ ሰዓት ተሪፍኒ ከም ዘሎ ኣይፈለጥኩን፣ ግን እዚኣ ሕጂ እታ መንፅር ናይ ኤርትራ ፀጋታት እንታይ እዩ ዝመስል ዝብል ኢና ክንርኢ ብመንፅር ዝበልናዮ ማለት እዩ። ስለዚ ሕጂ እቲ ምዕባለ ማለት ቁጠባዊ ምዕባለ ከምዚ ክንገብሮ ንኽእል ኢና። ምዕባለ ሕጂ ኣብ እዚ ደሓን ፋንክሽን ንብሎ ማለት እዩ። ደሓን ትግርኛ እንታይ እዩ? ዘም ዝበልናዮም ማለት እዩ። ሕጂ ርእሰ ማል፣ ጉልበት ሰብ፣ ናይ ተፈጥሮ ጸጋ፣ እዚ ዋኒን ማለት ሓላፊ ዋኒን ዝበልናዮ ከዓኒ ቴክኖሎጂ። ሩልስ ኦፍ ጌም ዝበሃል እውን ኣሎ፣ ዝታይሽ ማለት እዩ። ሕጂ እዚአን እየን ሕጂ። ስለዚስ ኣብዚ እዩ ዝምርኮስ ኢና ንብል ዘለና። ስለዚ ምዕባለ እንድሕር ክህሉ እንድሕር ኮይኑ እዚኦም ክህልው ኣለዎ ኢና ንብል ዘለና ማለት እዩ። ሕጂ ብመንፅር እዚ ሕጂ ኣብ ኤርትራ እዚኦም ኣለዉ ዶ? እንታይ እዩ እቲ ረቋሒ እቲ ደራኺ? እዚኦም ሕጂ እንታይ ክንገብሮም ንኽእል መስለካ? ኩሎም እዚኦም ሕጂ ንምዕባለ ኣገዳሲ ኢና እንዲና ንብሎም ዘለና። ነብሲ ወከፍ ታራ ኣለዎ፣ ግን ቀንዲ ታራ ዝፃወት ከየናይ እዩ? ሕጂ ንምሳሌ ካብ ግዜ ናብ ግዜ ምዕባለ ሕጂ ብምንታይ ኢና ነብሎ መስለካ? ብሌበር ፕሮዳክቲቪቲ ንብሎ ማለት እዩ፣ ብኣፍራይነት ማለት እዩ። ሓደ ሰብ ክንደይ የፍሪ ዝብል ማለት እዩ። ስለዚስ እቲ ቶታል እቶት ናይቲ ሃገር ብነፍሲ ወከፍ እቶም ቁፅሪ ሰራሕተኛታት ምስ ከፈልካዮ፣ ምስ መቐልካዮ ሓደ ሰብ ክንደይ የፍሪ ዝብል ማለት እዩ። ስለዚ ሕጂ እዚ ኣፍራይነት ካብ ግዜ ናብ ግዜ እናተቐየረ እናተለወጠ ይኸይድ ወይ ይዓቢ እንድሕር ኣሎ ኮይኑ ስለምንታይ ዝዓቢ ዘሎ? ስለዚ እዚ ዝያዳ ስለ ዝበዝሐ ድዩ? እዚ ስለ ዝበዝሐ፣ እዚ ስለ ዝበዝሐ ኣየናይ እቲ ወሳኒ ዝብል ሕቶ ኣሎ ማለት እዩ። ደራኺ ማለት እዩ። ኩሎም ታራ ኣለዎም፣ ግን ካብዚኦም ከዓ እቶም ማለት ወሰንቲ ታራ ዝፃወቱ ኸ ኣየነት እዮም ዝብሉ ክንርኢ ንኽእል ኢና። ተኣሽሙ ኣለና ማለት እዩ። ኣብዚ ናህና ትምህርቲ መንገዲ ኣለዎ ማለት እዩ። እዚ ግሮዝ ኣካውንቲንግ ይበሃል በዚ ናህና ቋንቋ ማለት እዩ። ነፍሲ ወከፍ እዚኦም ተኣሽሙ ክንገብር ንኽእል ኢና ማለት እዩ። ከመይ ገይሩ ከም ዝፀልዎም ማለት እዩ። ስለዚ ሕጂ ክንሪኦ ንኽእል ኢና ማለት እዩ። ስለዚ እዚ ሕጂ ክንዛረብ ከለና ክንገልፅ ከለና ኣብ ኤርትራ እንታይ ኣሎ እዩ ሕጂ እቲ ሕቶ። እንታይ ይግበር ኣይኮነን፣ ሕጂ እንታይ ኣሎ እዩ። እዚኦም ሕጂ ንምዕባለ ሓደ ሃገር ክዓቢ እንድሕር ኮይኑ ብቁጠባ ናይዚኦም ህላዌ ኣገዳሲ እዩ። ኣብ ከመይ ኩነታት ክህልዉ ከም ዘለዎ ርኢና ኣለና ማለት እዩ። ስለዚ ብመንፅር እዚ ሕጂ ኤርትራ እንታይ ኣለዋ? ድሓር ንሱ ምስ ረኣና እሞ እዚ እንድሕር ኣለዋ ደኣ እንታይ ኮይና ኣብዚ ሕጂ ዘላቶ ኩነታት ዘላ ዝብሉ ሕቶ ክንምልስ ንኽእል ኢና። ዳሕራይ መዓልቲ ክንምለሶ ንኽእል ኢና ንሱ ማለት እዩ። ኦኬ፣ ስለዚ መጀመርያ እቲ ቀንዲ ደራኺ ንምዕባለ ኣብ ኤርትራ ዓቕሚ ሰብ እዩ ማለት እዩ። ወዲ ሰብ እዩ። ሕጂ ወዲ ሰብ ክንብል ከለና ግን ከምቲ ዓንተቦ ዝገለፅናዮ ሰለስተ ኣርባዕተ ኩነታቱ ክንሪኦ ክንክእል ኣለና ማለት እዩ። ሓደ ብዝሒ፣ ሕጂ መጠን ብዝሒ ብግዜን ብቦታ። ስለዚስ ህዝቢ ኤርትራ ክንደይ ቁፅሩ? ሕጂ ቁፅሪ ጥራይ ዘይኮነስ እቲ ናይ ዕድመ ተኣሽሙ መሳልል እንድሕር ርኢኻ ከዓኒ ንስራሕ ድሉው ዝኾነ ካብ 15 ወይ 16 ክሳብ 64 ዘሎ ዕድመ ደረጃ ማለት ኣብ ኤርትራ ዋላ ንእሽቶ ቆልዓ እውን ዝሰርሕ እንዲ፣ ግን ብሕግን ስርዓትን ዝመሓደር ኩነታት እንድሕር ፈጢርካሲ እቲ ቻይልድ ሌበር ዝበሃል እውን ክህሉ እዩ ማለት እዩ። ስለዚ ካብ 16 ክሳብ 64 ዘሎ ዕድመ ክንደይ እዩ ዝብል ሕቶ ክንርኢ ክንክእል ኣለና፣ ኣገዳሲ ስለ ዝኾነ ማለት እዩ። ካልኣይ ብቕዓት፣ ብቕዓቱ ኸ ክርአ ኣሎ። ደረጃ፣ ዓይነት፣ ንጥልቀት ትምህርቲ፣ ስልጠና፣ ተመክሮ፣ እዚ ኩሉ ኣብ እንታይ ደረጃ ኣሎ ኢልና ክንርኢ ንክእል ኣለና ማለት እዩ። ስለዚ ደረጃ ትምህርቲ ናይ ኤርትራ እንታይ እዩ ዝመስል ዝብል ክንርኢ ኣለና ማለት እዩ። ብስፍሓቱን ብጥልቀቱን ማለት እዩ። ብስልጠና ደረጃ ዝወሃብ ተመክሮ ኩሉ እዚ ማለት እዩ እንታይ እዩ ዝመስል ክረአ ክኽእል ኣለዎ ማለት እዩ። ብሳልሳይ ኣፍራይነት። ስለዚ ቁፅሪ ርኢና ኣለና፣ እቲ ብቕዓት ርኢና ኣለና፣ ኣፍራይነቱ ኸኒ። ሕጂ ኣፍራይነቱ ኣብ ብቕዓት ጥራይ ኣይኮነን ዝብገስ ዝምርኮስ ማለት እዩ። ምክንያቱ እቲ ሰብ ትምህርቲ ክህልዎ ይኽእል እዩ፣ ጥበብ ክህልዎ ይኽእል እዩ። ወፊሩ ክሰርሕ እንድሕር ኮይኑ፣ ከፍሪ እንድሕር ደኣ ኮይኑ፣ እሞ ኣድማዒ ስራሕ ክሰርሕ እንድሕር ኮይኑ ግን ጥዕንኡ እተሓለወ ክኸውን ኣለዎ። ስለዚ ኩነታት ጥዕና እሱ ጥራይ ኣይኮነ፣ ክፍሊት ወፍር ክንደይ ኢኻ ትኽፈል? ምክንያቱ ወፊርካሲ ገዛኻ ክትምለስ ከለኻሲ ንደቅኻ ባኒ ሒዝካ ትምለስ ዶ? ዝብላዕ ሒዝካ ትምለስ ዶ? ወይስ ጥራሕኻ ኢኻ ትምለስ? ስለዚ ሕጂ ወፊሩ ክሰርሕ ዝወዓለ ሰብ፣ ጥዕና ዋላ ዘለዎ ሰብሲ እንድሕር ንገዝኡ ጥርሑ ዝኸይድ እንድሕር ኮይኑሲ ከመይ ገይሩ ኣፍራይነት ዋላ እንዳሰርሐ ከሎስ በቃ ደቀይሲ ሎሚሲ እንታይ በሊዖም ክሓድሩ ኢሉ ዝሓስብ እምበሪ ኣብቲ ስርሑ ኣይኮነን ሕጂ ኣእምሮኡ ተኣሽሙ ዝኸውን ማለት እዩ። ሞራሉ ይትንከፍ ማለት እዩ። ኣፍራይነቱ ኣብኡ መጠን ይኸይድ ማለት እዩ። ምምሕዳር ንባዕሉ ምምሕዳራዊ ሸነኽ ክፍሊት ጥራሕ ኣይኮነን። ኣብ ስራሕኻ ምጉስቋል ይገጥመካ ዶ? ምምሕዳራዊ ጉድለት ማለት እዩ። ማለት ሓለቓኻ ብኸመይ ዝርእየካ? ዕብየት ይህበካ ዶ? ወይ ናትካ ዕብየት ማለት ዓጊቱ ንካልኦት ይህብ ዶ? የዳሉ ዶ? እዚ ኩሉ እዚ ኣሎ ማለት እዩ። ስለዚ ብምሉእ እዚ ክረአ ክኽእል ኣለዎ። ስለዚ ምስ ኮራፕሽን፣ ምስ ኒፖቲዝም፣ ምስ ኣያበያ፣ ምስ ኩሉ ዝተተሓሓዘ ማለት እዩ። ስለዚ ብዛዕባ ጉልበት ናይ ወዲ ሰብ ክንዛረብ ከለና እዚ ኩሉ እዚ ኣብ ግምት ክነእቱ ኣለና። ስለዚ ሕጂ ጉልበት ወዲ ሰብ ወሳኒ ንምዕባለ ኣብ ኤርትራ ከዓ ንሱ እዩ ማለት እዩ። ግን ኣብ ሰዓት እዚ ኣብ ምንታይ ደረጃ ኣሎ? ሕብረተሰብ ኤርትራ ተበቲኑ ብዓቐን ክንሪኦ ከለና ማለት እዩ። ስለዚ ሲ ዓድታት ጠውሊገን ክንብል ከለና፣ ናይ ዕድመ ሃጓፋት ተፈጢሩ ክንብል ከለና ሕጂ ብዛዕባ ቁፅሪ ኢና ንዛረብ ዘለና፣ ብዛዕባ እቲ ናይ ኤጅ ስትራክቸር ኢና ንዛረብ ዘለና። ሓደ ንሱ እዩ። ዓብዪ ሃጓፍ ኣሎ ማለት እዩ። ብቕዓት ንበዓል ደረጃ ትምህርቲ። ስለዚ ኪድ ትምህርቲ እሞ ትረፍ ዝበሃለሉ ዘበን ተበፅሓሉ እዩ ኤርትራ ዝክሮ ማለት እዩ። ምክንያቱ ናይ ሳዋ ናይ ተኣሽሙ ሙሉእ። ስለዚ ሲ ኣብ ደረጃ ኣብ ትምህርቲ ዘሎ ንሱ ጥራይ ኣይኮነን። ሕጂ እዚ ትምህርቲ ክንብል ከለና ሕጂ በዓል ቤታውን ውድዓውን ኩነታት ኣብ ግምት ክነእቱ ኣለና። ስለዚ እቲ ቆልዓሲ ክመሃር ዘኽእሎ ባይታ ኣለዎ ዶ? ስነ ኣእምራዊ ምድላው ኣለዎ ዶ? ኩነታት ኣለዎ ዶ? እቲ ወድዓዊ ኩነታት ንባዕሉ ኸኒ ኣብ ቤት ትምህርቲ ከይዱ እኹል ብቑዕን ትምህርቲ ይረክብ ዶ? ሕጂ እሱ ይኮነን። ሕጂ መምህር፣ እቶም መማህራን ንባዕሎም ብቕዓት ኣለዎም ድዩ? ኣፍልጦ ማለት እዩ። ሓደ ሞራሎም እሶም ከ ንባዕሎም ሓፍ ዝበለ ድዩ? ደሞዝ ዘይክፈል መምህር ብዛዕባ በቃ ከመይ ገይረ ወፅየ በቲኣ በቲኣ ኢለ በቃ ንደቀይ ባኒ ረኽበሎም ይብል እምበር ብዛዕባ እንታይ ምህር ኣሎ ኣይኮነን ዝርኢ ማለት እቲ ካሪክለም ንባዕሉ ማለት እዩ። እቲ ካሪክለም ዲዛይን ንባዕሉ ማቴሪያል ማለት እቲ መፅሓፍ ዶ ካልእ ካልእ ብምሉእ ማለት እዩ። እዚ ብምሉእ እዩ ሕጂ ክረአ ዘለዎ ማለት እዩ። ስለዚ ብቕዓት ኣለዎ ተማሂሩ እዩ ገለመለ ኢልካስ ፊደል ስለ ዝቆፀረ ተማሂሩ ማለት ኣይኮነን። እዚ ኩሉ ግምት ክነእቱ ኣለና። ኣብ ዝሓለፈ ዓመታት ኣብ ምንታይ ደረጃ ኣሎ፣ እሱ ንባዕሉ ባይታ ዝዘበጠ ማለት እዩ። ብዓይኒ ብቕዓት ክትሪኦ ከለኻ ማለት እዩ። እቲ ፍራይነት ከዓ ጥዕና፣ ኣብ ጥዕና ዘሎ ሕጂ እንድሕር ርኢኻ ጎደባ ዓዲ ከይዱ ዝሕከመሉ እዩ ማለት እዩ። ናይ ጥዕና ተኣሽሙ የለን ማለት እዩ። ጥሜት ኣሎ፣ ኩሉ ኣሎ ማለት እዩ። ማሕበራዊ ጉስቁልና ኣሎ፣ ብምሉእ እዚ ሞራል ብምሉእ ማለት እዩ። ስለዚ ሕጂ እቲ ወዲ ሰብ ንብሎ ዘለና ኣገዳሲ ተራ ንምዕባለ ከንሱ ሕጂ ኣብ ዝሓለፈ 30 ዓመት ሕብረተሰብ ኤርትራ ምንታይ ኩነታት ኣሎ? ስለዚ ነዚ ኩነታት እዚ ሕጂ ከጠጥዕ ዝኽእል፣ ክምልስ ዝኽእል ኩነታት ክሳብ ዘይተፈጥረ፣ እቲ ወሳኒ ተራ ናይ ወዲ ሰብ ንብሎ ዘለና ታርኡ ክፃወተሉ ዝኽእል ባይታ ኣብ ዝተዳኸመ ኩነታት ምህላው ምርኣይ ኣገዳሲ እዩ ማለት እዩ። ስለዚ ክርድኦ ዘለና ከዓ ኣመፃፅኣና እቲ ታሪክ ማለት እዩ፣ ነዊሕ ማለት እዩ። ስለዚ ሲ ካብ ቃልሲ ጀሚርካ ማለት እዩ፣ ህዝቢ ኤርትራ ቃልሲ ዘሕለፎ ግዜ ናይ 30 ዓመት ውግእ ክንብል ከለና 30 ዓመት ነድዩ ማለት እዩ። ህዝቢ ኤርትራ መንእሰይ በረኻ መሮር ሰፊሩ፣ መስዋእቲ ጥራይ ምኽፋል ኣይኮነን፣ ስንክልና ጥራሕ ኣይኮነን፣ ካብ ትምህርቲ ካብ ኩሉ ነገር ተጓዲሉ ማለት እዩ። ስለዚ ኩሉ እዚ ሓደ ኣብ ግምት ክነእትዎ ዝግባኣና ማለት እዩ። ስለዚ ሕጂ ብድሕሪኡ ከዓኒ ድሕሪ ናፅነት እውን ዘሎ ኩነታት ከምዚ ሕጂ ክንብሎ ዝፀናሕና ስለ ዝኾነ ሕጂ ብምልኡ ኣብ ግምት ምርኣይ ኣገዳሲ እዩ። ስለዚ እቲ ሚዛን እዚ ሕጂ ኩሉ ኣብ ባይታ ዘቢጡ ምህላው እዩ ሕጂ እቲ ዘለኒ ሚዛን ማለት እዩ። ስለዚ እዚ ሕጂ ክጥጥዓሉ ዝኽእል ናብቲ ናይ ቀደም ህዝቢ ኤርትራ ተባላሓታይ እዩ፣ ሰራሕተኛ እዩ፣ ህርኩት እዩ ንብሎ ናብኡ ንክንመልሶ ባይታ ክንፈጥረሉ ኣለና ማለት እዩ። እንተዘየለ ግን ብፃልጡ ክንሪኦ እንድሕር ኮይና እቲ ደራኺ ንምዕባለ ኣብ ኤርትራ ጉልበት ሰብ ወይ ከዓ ዓቕሚ ሰብ ምዃኑ ክርሳዕ የብሉን ማለት እዩ። ስለዚ እዚ ሕጂ ብብዙሕ መልክዑ ብትምህርቲ ጥራሕ ዘይኮነሲ ህዝቢ ኤርትራ ናብ ንቡር ክምለስ። ምክንያቱ ናብ ንቡር ክንብል ከለና ሕጂ ሕብረተሰብ ናይ ኤርትራ ክትርኢ እንድሕር ደኣ ኮንካ፣ ንሕብረተሰብ ኤርትራ ክትገልጽ እንድሕር ኮንካ፣ ስድራ፣ እታ ቤተሰብ ትበሃል፣ ኣቦን ኣደን ምስ ደቆም ናቶም ኩነታት ኢኻ ሕጂ ክትርኢ ዘለካ። ኣበይ ኣላ እዚኣ ሕጂ ኢኻ ክትብል ዘለካ። ኩሉ ኣንፈታ ማሕበረ ቁጠባዊ ባይታኣ ኣብ ምንታይ ኩነታት ኣሎ? ስለዚ ሕጂ ሕብረተሰብ ክንሃንጽ እንድሕር ደኣ ኮይና፣ ስድራ ናይ ኤርትራ ክንሃንጽ ክንክእል ኣለና። ስለዚ ስድራ ናይ ኤርትራ ናብ ቦትአን ክንመልሰን ክንክእል ኣለና ማለት እዩ። ስለዚ ዝጽበየና ዘሎ ብድሆ ዓብዪ ምዃኑ ኣይንዘንግዕ ማለት እዩ። ካልእ እቲ ንምዕባለ ኣገዳሲ ናይ ኤርትራ ውህብቶ ኢና፣ ሕጂ ብዛዕባ ውህብቶ ኢና ንዛረብ ዘለና ማለት እዩ። ስለዚ ሲ ጉልበት ወዲ ሰብ ወሳኒ እዩ፣ ግን እቲ ሕጂ ዘሎ ኩነታት ከመይ ከም ዝመስል ኢና ርኢና። ካልእ ንምዕባለ ኣገዳሲ ዝበሃል ናይ ኤርትራ ጸጋ እቲ ዘላቶ ኣቀማምጣ እዩ፣ እቲ ጂኦግራፊክ ሎኬሽን ማለት እዩ፣ ጂኦግራፋዊ ኣቀማምጣ። እዚ ብጣዕሚ ኣገዳሲ እዩ። እዚ እንታይ እዩ ዝብሎ መስለካ መምህር? ክሪቲካል ዲቨሎፕመንት ኣሰት እየ ዝብሎ እዚ ሕጂ። ምክንያቱ ኤርትራ እዚኣ ኤርትራ ረእይዋ፣ ሕጂ ጌትወይ እያ ኤርትራ። እዚ ዓሚ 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 በቃ መወዳእታ ዘይብሉ ዕድላትን ኣጋጣሚታትን ዝህበካ ጸጋ እዩ እዚ። እዚ ዓቢ ጸጋ እዩ፣ ናይ ብሓቂ ክነስተብሃለሉ ዝግባኣና ማለት እዩ። ስለዚ ሕጂ ናብ ኣፍሪቃ ይኹን ናብ ማእኸላይ ምብራቕ ይኹን ናብ ኣውሮጳ ይኹን ናብ ኤሽያ ይኹን፣ እዚ ሕጂ ክሳዳዊ ዝኾነ ቦታ እዩ። እዚ ቀይሕ ባሕሪ ዝበሃል እዚ ጸቢብ መትረብ እዩ። ብቀይሕ ባሕሪ ዝሓልፍ እዚ ናይ ዕዳጋ ተኣሽሙ ማእለያ ዘይብሉ እዩ። ኣብ ዓመት 10 ፐርሰንት ናይ ዓለም፣ ኣብ መዓልቲ ናይ ዓለም ተኣሽሙ እዚ ዕዳጋ እዚ ትሬድ ማለት እዩ ነው፣ ብቀይሕ ባሕሪ ዝሓልፍ። 40 ፐርሰንት ናይ ኣውሮጳ በዚ እዩ ዝሓልፍ። ሕጂ እዚ ንኻልእ እውን ብጂኦፖለቲካዊ ኩነታት እውን ብጣዕሚ ኣገዳሲ ቦታ ስለ ዝኾነ ናይ ርሑቕን ናይ ቀረባን ሃገራት ኣብዚ ትምስምስ እየን ዝብላ ማለት እዩ። ስለዚ ሕጂ በዚ ክሓልፍ ከሎ ጥራይ ካብቲ በጨቕ ኢሉ ዝፈስስ ጥራይ ንዑ ሕፍስ እንድሕር ኣቢልካ ከማንሲ በቃ ድራርካ ኢኻ ትወስድ ነው። ይትረፍ ዶ ነቲ ሃብቲ ናይ ኤርትራ፣ ኣብኡ ዘሎ ሃብቲ ናይ ኤርትራ ማዕቢልካ እሞ ካልኦት ክጥቀሙሉ ማለት እዩ፣ ዕዳጋ እዩ ማለት እዩ። ንምሳሌ ኣብዚ ከባቢ ናይ ኤርትራ ሲ ኣብዚ ሕጂ ዲፕ ወተር ፖርትስ ክትሰርሕ ትኽእል ኢኻ። ዓሚቕ ሕጂ የለን፣ ኣብዚ ከባቢ የለን ከምኡ። ኣብ ናይ ኤርትራ ገማግም ግን ከምኡ ኣሎ። ሕጂ ከምኡ ክትገብር ትኽእል ኢኻ። እዘን ዓበይቲ መራኸብ ሕጂ ከልሕቓሉ ዝኽእላ ፖርት ክሰርሕ ትኽእል ኢኻ። ስለዚ ሕጂ ይመፃ ማለት እዩ። ስለዚ ከፍላ፣ ስለዚ ስኻ ክትረብሕ ማለት እዩ። ብዙሕ ነገር ክግበር ዝከዓል ነገር ኣሎ ማለት እዩ። እዚ መወዳእታ ዘይብሉ እዩ መምህር፣ እዚ መወዳእታ ዘይብሉ። እዚ በቃ ናይ ብሓቂ ብጣዕሚ ኣገዳሲ ዝኾነ፣ ንምዕባለ ኣገዳሲ ዝኾነ ምዃኑ ህዝቢ ከስተባህለሉ ኣሎ፣ ክንጥቀመሉ ከዓ ክንክእል ኣለና ማለት እዩ። ናይ ርሑቕ ዓድታት፣ ዓበይቲ ሃገራት ኩለን ዝግደሳሉ እየን። ኣብዚ እዛ ንእሽተይ ኣብዚ ነትልኩም ጅቡቲ ትበሃል ዓዲ ሲ ናይ ክንደይ ክትብለን ኢኻ እሞኒ መዓስከራት ኣሎ። ናይ ቻይና በሎ፣ ናይ ኣሜሪካ በሎ፣ ናይ ሕብረት ኣውሮጳ፣ ናይ በዓል ጀርመን፣ ናይ በዓል ፈረንሳ፣ ናይ ብዙሓት ማለት እዩ። ናይ በዓል ጃፓን፣ በዓል ህንዲ እውን ወሲብላ እየን። በዓል ስዑድያ፣ ብዙሓት እዮም ኣብዚ ዘሎ ማለት እዩ። ሕጂ ስለምንታይ እዮም ኣብዚ ትምስሉ ዝብሉ እንድሕር ኢልካዮም ኣገዳስነት ናይዚ ቦታ እዚ ማለት እዩ። ስለዚ ሕጂ እዚ ጸጋ ኣለና ብብዙሕ መልክዑ ማለት እዩ። ኣብዚ ሲ ድሓር ናብኡ መፂና 360 ዝኾነ ደሴታት ኣለዋ ኣብ ቀይሕ ባሕሪ ዳህላክ ማለት እዩ። ሕጂ ብዙሓት ሃገራት ከዓ ንብዙሕ ነገር ክጥቀምሎም ዝደልዩ ከዓ ኣለዉ። ስለዚ ሕጂ ሂብካ ኢኻ ትረክብ ማለት እዩ። ስለዚ ክተማዕብሎ ክትክእል ኣለካ ማለት እዩ። ካልኣይ ከዓኒ ከም ዝበልክዎ ጌትወይ እዩ ንኣፍሪቃ፣ ንማእኸላይ ምብራቕ፣ ንኣውሮጳ ማለት እዩ። ስለዚ ሲ በዚ ዝወፅእ፣ ንምሳሌ ናይ ኤርትራ ባሕሪ ዝወፅእ ወይ ከዓ ወደባት ክወፅእ ዝኽእል ዕድጊ ብዙሕ እዩ። ብኡ ናብ ኣውሮጳ ናብ ኣፍሪቃ ዝኣቱ ብዙሕ እዩ። ስለዚ ካብ ርሑቕ ምብራቕ በዚ ዝሓልፍ መዓት እዩ። ስለዚ እዚ ኩሉ እዚ ሕጂ ኣብ ግምት እቲኻ ነዚ ንኤርትራ ክጠቅም ዝኽእል መልክዕ እንድሕር ሰሪሕካዮ እዚ ብጣዕሚ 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 ኣገዳሲ ዝኾነ፣ ንምዕባለ ኣገዳሲ ዝኾነ ጸጋ እዩ መምህር። እዚ ከዓ ማለት ዝኸይድ ኣይኮነን፣ ዝውዳእ ኣይኮነን ማለት እዩ። ኤርትራ ካብቲ ዘላቶ ናብ ምንቕ ኣይትብልን እያ። ኣብ ወላ እተን ካልአን ንብለን ዘለና ሃገራት ከዓኒ ካብቲ ዘለዎ ይኸዳን እየን። ስለዚ ሕጊ ዕድጊ እዩ። ስለዚ ኣቑሑት ይመላለስ፣ ብኡ ክመላለስ ካልእ የብሉን ማለት እዩ። ቀደም እኮ በዚ ጌርካ ተጠዊኻ ብጫፍ ናይ ኣፍሪቃ፣ ብሳውዝ ኣፍሪካ ማለት እዩ፣ ብኡ ተጠዊኻ ንኣውሮጳ ይኸየድ ነይሩ እኮ። ስዊዝ ከናል ኣብዚ ምስ ተኸፍተ 1869 በዚ ተኸፊቱ ማለት እዚ ሕጂ ዝሓፀረ ማለት እዩ። ስለዚ በዓል ህንዲ በዓል ቻይና ክዓብያ ከለዋ ምስ ኣውሮጳ ዘለዎም ዝምድና ማለት ናይ ንግዲ ዝምድና ገለመለ ብምሉእ ምስ ኣፍሪቃ ዘለዎም እሱ ማለት እዩ። ስለዚ እዚ ሰፍ ዘይብል ክቡር ዋጋ ዘለዎ ንምዕባለ ብጣዕሚ ኣገዳሲ ዝኾነ ጸጋ ምዃኑ ህዝቢ ኤርትራ ከለልዮ ክኽእል ኣለዎ ማለት እዩ። ቀሊል ከ ኣይኮነን። ካብዚ ጫፍ እዚ ንጫፍ ዘሎ ንውሓት ቀሊል ኣይኮነን። ብዙሕ ነገር ኢኻ ክትገብረሉ ትኽእል ማለት እዩ። ብጀካ እቲ ኣብ ባሕሪ ዘሎ ጸጋ፣ እዚ ሕጂ ብዛዕባ ኣቀማምጣ እየ ዝዛረብ ዘለኹ። ስለዚ በቀማምጣ ክትረብሓሉ ትኽእል፣ ንምዕባለ ዝኸውን ነገር ክትገብረሉ ትኽእል እየ ዝዛረብ ዘለኹ እምበር ኣብ ውሽጢ ባሕሪ ናይ ኤርትራ ዘሎ ሃብቲ ንሱ እውን ንባዕሉ ካልእ እዩ፣ ናብኡ ክንመፅእ ኢና ማለት እዩ። ስለዚ እዚ ክነስተባህለሉ ኣለና እየ ዝብል ማለት እዩ መምህር። ሳልሳይ ዕቑር ናይ ተፈጥሮ ጸጋ፣ እዚ ናቹራል ሪሶርስስ ማለት እዩ። ሕጂ እዚ ሕጂ ኣብ ባሕሪ ይኹን ኣብ መሬት ዘሎ ማለት ኢና ሕጂ ንዛረብ ዘለና። ስለዚ እንታይ እዩ፣ እንታይ ኣለና? ንምሳሌ ብሕርሻ ክትሪኦ ከለኻ ምስ መሬት ተተሓሓዘ ጂኦክላይማቲክ ኮንዲሽን ከዓ መሬት ጥራይ ሕጂ እቲ ሓመድ፣ ፍራይምነት ናይ ሓመድ ጥራሕ ዘይኮነሲ ጂኦክላይማቲክ ኮንዲሽን እውን ናይቲ ከባቢ እውን ኣገዳሲ እዩ። ብሕልፊ ከባቢና ዘለዉ ሕጂ እዞም ኣብዚ ስግርና ዘለዉ በዓል ስዑድያ፣ እዞም ናይ የዕራብ ሃገራት ማለት እዩ። ሕጂ ደረቕ እዩ መብዛሕትኡ። ስለዚ ሕጂ ኣብዚ ከባቢ ናይ ኤርትራ ክፈርዩ ዝኽእሉ ናይ ሕርሻ ብሕርሻ ማለት እዩ ወገን ኣለዉ ማለት እዩ። ሕጂ ብዙሕ ፍረታት ክተፍሪ ትኽእል ኢኻ። ስለዚ ሕጂ እዚ ፍረታት እዚ ሕጂ ናብ ማእኸላይ ምብራቕ ቀረባ እዩ፣ ናብ ኣውሮጳ እውን ቀረባ እዩ። ዕዳጋ ትረኽበሉ ማለት እዩ። ቀደም ከምኡ እዩ ነይሩ ማለት እዩ። ኣሕምልቲ፣ ናይ ስጋ፣ ናይ ፀባ ውፅኢታት ክትፍሪ ትኽእል ኢኻ ማለት እዩ። ንዑ ዝኸውን ጂኦክላይማቲካዊ ኩነታት ኣሎ። ደሓር ክመፀ እዚ ናይ ሳውዝ ኢስት፣ ሳውዝ ዌስት ኤርትራ ማለት እዩ። ብጣዕሚ ነዚ ኣገዳሲ ዝኾነ ከባቢ እዩ ክትገብረሉ ትኽእል ማለት እዩ። ብዙሕ ቦታታት እውን ክለምዕ ዝኽእል፣ ብጀርዲን ክለምዕ ዝኽእል ቦታታት ናይ ኤርትራ ኣለዎም ማለት እዩ። ምስቲ ፈርቲሊቲ ናይቲ ሶይል፣ ምስቲ ጂኦክላይማቲክ ኮንዲሽን ናይቲ ከባቢ ማለት እዩ ዝተተሓሓዘ ማለት እዩ። ብዓይኒ ሕርሻ ክንሪኦ ከለና ማለት እዩ። ስለዚ ሓደ ነብስና ክንክእለሉ ንኽእል ማለት ብምግቢ ማለት እዩ። ንሱ ጥራሕ ዘይኮነ ካሽ ክሮፕ፣ ምክንያቱ ነብስኻ ምኽኣል ታእሽም ማለት ኣይኮነን። ስለዚ ሸይጥካ እውን ካብ ዕዳጋ ገዚእኻ እንድሕር ደኣ ንህዝብኻ ትቕልብ እንድሕር ኣለኻ ንሱ ነብስኻ ምኽኣል ማለት እዩ። ስለዚ ሕጂ እቲ ሰልፍ ሪላያንስ ዝብልዎ እዚኦም ብጭራ ሕጆም እዮም ዘንጠልጥልዋ ማለት እዩ። ስለዚ ሕጂ ዕዳጋ ዘለዎ ፍረታት ኣፍሪኻ፣ ኣሕምልቲ ኣፍሪኻ፣ ፀባ፣ ስጋ ኣፍሪኻ ዕዳጋ ስለ ዘለዎ ሸይጥካ ብቐሊሉ ከዓኒ እቲ ክተፍርዮ ዘይትኽእል ከዓ ክትገዝእ ትኽእል ኢኻ ማለት እዩ። ስለዚ ሕጂ እቲ ሕርሻ ንባዕሉ ሲ ማለት ዋላ ሶርስ ኦፍ ማለት ንነዊሕ ምዕባለ ደራኺ እንተዘይኮነ ግን ናቱ ታራ ክፃወት ይኽእል እዩ ማለት እዩ። ዓቕሙ ኣለዎ ማለት እዩ። ክነማዕብሎ ግን ክንክእል ኣለና። ካልእ ምስ ተፈጥሮ ናይ ተፈጥሮ ፀጋ እተተሓሓዘ እንታይ እዩ? እቲ ዕደና እዩ ማለት እዩ። ኣብዚ ሕጂ ንሕርሻ ንብሎ ዘለና ሓደ እቲ መሬት ማለት እዩ፣ እቲ ፍራይምነት ናይ መሬት ሶይል ፈርቲሊቲን እቲ ጂኦክላይማቲካዊ ኩነታት እዩ ማለት እዩ። እሱ ንባዕሉ ናይ ተፈጥሮ ፀጋ እዩ ማለት እዩ። ካልእ ከዓ ኣብ ትሕቲ መሬት ዝዓቆረ ሃብቲ ማለት እዩ። መዓድን ዕደና ማለት እዩ። ሕጂ ኣብ ኤርትራ እዚ እዩ እቲ ናይ ኤርትራ እዚ ከባቢ ናይ ኤርትራ እዚ እንታይ ዝበሃል፣ እዚ ኣረብያን ኑቢያ ሺልድ ይበሃል። እዚ ከባቢ እዚ ብምሉእ ማለት እዩ ብመዓድን ሃብታም። ስለ ብዙሕ ዓይነት መዓድናት ኣለዎ። ወርቂ በሎ፣ ነሓስ በሎ፣ ወርቂ፣ ነሓስ፣ ዚንጎ፣ ፖታሽ፣ ፍሉጣት ዝኾኑ ማለት እዮም። ክሳብ ሕጂ ተፈቲሾም እውን ዝተረኽቡ። ሎሚ ከማን ይሰምዕ ነይረ፣ ሓደ ትካል ኣብዚ ከባቢ ናይ ጎኝ ዳህሳስ ዝገብር ፀኒሑ ሕጂ በቃ ህጡር ዝኾነ ዕቑር ናይ ወርቂ ከም ዝረኸበ እሞ ብዙሕ ተስፋ ከም ዘለዎ ሎሚ ዜና ሰምዕ ነይረ ማለት እዩ። ስለዚ ሕጂ ግን ማለት እዚ እዩ ኖ ከምኡ እዩ። ምክንያቱ እዚ ብከምኡ ሃብታም ዝኾነ ከባቢ ስለ ዝኾነ ማለት እዩ። ስለዚ ሕጂ ኣብኡ ስለ ዘለና ስለዚ ኣብ ትሕቲ መሬት ዝዓቆረ መዓት ሃብቲ ኣሎ ማለት እዩ። ስለዚ እሱ ሕጂ ከም ሓደ ኣገዳሲ ፀጋ ክንወስዶ ንኽእል ኢና። ደሓር ክመፀ ማለት ስለ ዘሎ ዝጠቕመካ ማለት ድዩ? ከምቲ ዓንተው ዝበልኮ ሪሶርስ ከርስ ዝበሃል ነገር እውን ክገጥመካ ክእል እንዲ፣ ግን ምህላው ግን ኣገዳሲ እዩ። ብኣግባቡ ክትጥቀመሉ ትኽእል ኢልካ ከዓኒ ንምዕባለ ከዓ ክጠቕመካ ክእል ማለት እዩ። ካልእ እውን ኣሎ ይበሃል እዩ። ንምሳሌ ጋዝ፣ ነዳዲ፣ who knows፣ ኣሎ ይበሃል እዩ ማለት እዩ። ስለዚ ብዙሕ ግዜ ዝዝረብ እዩ፣ ክህሉ እውን ይኽእል እዩ ማለት እዩ። ስለ ኣይተፈተሸን ብግቡእ። ስለዚ እዚ ሓደ ኣሎ። እዚ በዓል ጂፕሰም ዝበሃል ማለት እዩ፣ በዓል ዓረ፣ እምኒ በረድ እዚኣቶም ኣለዉ። ኣብዚ በዚ ቀይሕ ባሕሪ ተኣሽሙ ኣሎ። ሕጂ እዚኦም ሕጂ ንስሚንቶ ንምፍራይ ዋላ እምኒ ተኣሽሙ ዝኾኑ ህንፃታት ዝኸውን ተኣሽሙ ክትገብረሎም ትኽእል እዮም ማለት ብዙሕ ብዙሕ ረብሓታት ዘለዎም እዮም ማለት እዩ። ምዚ ተተሓሓዘ ወርቂ ክፈሪ ፀኒሑ እዩ። ካብ ወርቂ እተረኸበ ገንዘብ ኣሎ፣ 2 ቢልዮን ዝኾን ገንዘብ ኣበይ ኣትዩ ዘይተፈልጠ ማለት እዩ። ስለዚ ሕጂ እንታይ ማለት እዩ? እቲ ናይ ዕደና ሲ ብግብሪ ፍራይ ማለት ዘፍሪ እዩ ማለት እዩ። ስለዚ እቶት ዘለዎ እዩ ማለት እዩ። ሶፋር ከማን ክሳብ ሕጂ ሲ እዩ፣ ግን ነቲ ካብኡ ዝርከብ ሃብቲ ብኸመይ ትጥቀመሉ ዝብል ሕቶ እዩ ዘይተመለሰ። እሱ ከዓ ዳሕራይ ክንሪኦ ኢና ማለት እዩ፣ ስለምንታይ ከምኡ ኮይኑ ማለት እዩ። ግን ብኸመይ ይፈሪ፣ ብኸመይ ትጥቀመሉ ከዓ ኣገዳሲ እዩ ማለት እዩ። ጥራይ ምህላው ጥራይ ኣይኮነን ማለት እዩ። ከም ዝበልኩኹም ክሳብ 2019 ሲ 2 ቢልዮን ዶላር ካብ ወርቂ እቲ ስርዓት ረኺቡ እዩ። 2 ቢልዮን ዶላር ኣበይ ኣሎ? ምናልባት ደሓን ግዜ ስለ ዘይብልና እምበር ኣለኒ ሕጂ እቲ ተኣሽሙ ከመይ ክንደይ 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 ምዃኑ እውን ነዞም ሰማዕቲ ክነሪኦም ንኽእል ኢና ማለት እዩ። ብዝኾነ ግን ኣገዳሲ እዩ ብኸመይ ትጥቀመሉ ዝብል ሕቶ። ብሓፈሽኡ ብዛዕባ ናይ ተፈጥሮ ጸጋ ኣድላይነት ማለት ከዓኒ ጥቕሚ ማዕረ ክንደይ ምዃኑ፣ ስለምንታይ እዩ ናይ ተፈጥሮ ጸጋ ትዕድልቲ ንምዕባለ ኣገዳሲ ግን ወሳኒ ዘይኮነ ንብሎ ምስ ዓሲርና ክንዛረበሉ ኢና ማለት እዩ። ግን እዚ እውን ኤርትራ ሰፊሕ ዝኾነ ትዕድልቲ ከም ዘለዋ፣ ዕቑር ሃብቲ ከም ዘለዋ ማለት እዩ። እሱ ከዓ ታራ ክህልዎ ከም ዝኽእል ኣብ ግምት ምእታው ማለት እዩ። ምዚ ተተሓሓዚ ሕጂ ብወገን ደንከልያ ዘሎ እዚ ናይ ኩሉሊ ዝበሃል ናይ ፖታሽ እዩ። እሱ እውን እዚ መዓድን እዚ እንድዩ። እሱ ሕጂ ብጣዕሚ በቃ እንታይ እሞ ክትብሎ ኢኻ፣ በቃ ከምዚ ኣብ ሸሓኒ ዝወሃበካ በቃ ክቡር ተኣሽሙ ከምኡ እዩ ማለት እዩ። ምክንያቱ ሓደ ቀረባ እዩ፣ ብቐሊሉ ክዕደን ዝኽእል እዩ ማለት እዩ። ካልኣይ ናብ ባሕሪ ቀረባ እዩ፣ 75 ኪሎ ሜትር እዩ ንቀይሕ ባሕሪ ማለት ናብቲ ኮስት። ሳልሳይ እቲ መዓድን ከውሒ እዩ፣ እምኒ እዩ። ስለዚ ሕጂ እዚ ፖታስየም ሳልፌት ዝበሃል ብጣዕሚ ብጣዕሚ ኣገዳሲ ዝኾነ ንድኹዒ እዮም ዝጥቀሙሉ። ብጣዕሚ ኣፍራያይ ዝኾነ ድኹዒ ፖታስየም ሳልፌት ዝበሃል ማለት እዩ። ስለዚ ሕጂ ሮክ ማለት ከም እምኒ እቲ ፈሳሲ ኢቫፖሬት ገይሩ ብጣዕሚ ሙቐት ስለ ዝኾነ እቲ ከባቢ ማለት እዩ። ሕጂ ሶሊዲፋይድ ዝኾነ እዩ። ሕጂ ካብኡ ንክትዕድኖ ብቐሊል ኢኻ ትገብሮ ማለት እዩ። ኣብ ካልእ ዓለም ከም ተኣሽሙ እዩ ሊኩዊድ ይኸውን እሞ ኢቫፖሬት ገይሮም ገለ ገይሮም እዮም ተኣሽሙ ዝገብሮ ዝፈልይዎ ማለት እዩ። ኣብዚ ናይ እዚ ናህና ግን በቃ እምኒ እዩ። ስለዚ ብቐሊሉ ሕጂ ክትፈልዮ ትኽእል ማለት እዩ። ደሓር ብጣዕሚ ክቡር ዝኾነ መዓድን እዩ፣ ንፈርቲላይዘር ዘድሊ ማለት እዩ። ሕጂ እቲ እቶቱ ከዓኒ ብጣዕሚ ክዕቡት እዩ። ጥራሕ ከምኡ ዘይኮነሲ ነዊሕ ዓመታት ዝፀንሕ እዩ። ዳርጋ 200 ዓመት፣ ን200 ዓመት ክዕደን ዝኽእል። ሕሰቦ መምህር፣ ን200 ዓመት ኣብ ዓመት 900ን ክውስኹ ንኽእል 944 ኪሎ ቶን ፖታስየም ሳልፌት ካልኦት ከዓ ኣለዉ ማለት እዩ። ማለት እዚ ሕጂ እቲ ፒውር ዝኾነ እቲ ተኣሽሙ ኣገዳሲ ዝኾነ እምበር ሜራይድ ዝበሃል ኣሎ፣ ክሎራይድ ዘለዎ ማለት እዩ። ፖታስየም ክሎራይድ ማለት እዩ። ናይ ክልቲኦም ፖታስየምን ማግነዚየምን ዝሓዘ እውን ኣሎ ማለት እዩ። እቲ ቀንዲ ግን እዚ ፖታስየም ሳልፌት ዝበሃል ማለት እዩ። ክልቲኡ ፖታስየምን ሳልፌትን ዝሓዘ፣ እዚ ከዓኒ ነዝርእቲ ብጣዕሚ ኣገዳሲ ዝኾነ ማለት እዩ። ስለዚ ሓደ ንሕርሻኻ ክትጥቀመሉ ትኽእል ኢኻ። ካልኣይ ከዓ ኣብ ዓለም ብጣዕሚ ዓብዪ ጠለብ ስለ ዘለዎ በቃ ቀፃሊ ዝኾነ ዕዳጋ ኣለካ፣ ቀፃሊ ዝኾነ ከዓ ክተፍሪ ማለት እዩ። ስለዚ እዚ ሕጂ ብጣዕሚ ግን ከምቲ ዝበልክዎ መዓድን ተሰላቢ ስለ ዝኾነ፣ ስለዚ እዚ ካብዚ መዓድን ዝርከብ ሃብቲ ኣበይ ተውዕሎ፣ እንታይ ትገብሮ እዩ። ሕጂ ንቅድሚትን ንድሕሪትን ዝዝርጋሕ ተኣሽሙ ስለ ዘይፈጥር ኣንክሌቭ ይበሃል። ኣንክሌቭ እዩ ዝፈጥር። መዝሚዝካ ትወስዶ በቃ። ሕጂ ንቅድሚትን ንድሕሪትን ስራሕ ስለ ዘይፈጥረልካ በቃ ከምዚ ኣይላንድ በቃ ነታ ናይ መዓድን ዘለታ ከባቢ ንዓ ጥራይ፣ ናብ ካልእ ናብ ቁጠባ ኣይትንክፍን። ስለዚ ሕጂ ሮያልቲ እቲ ስርዓት ዝረኽቦ ካብቲ ናቱ ሼር ከዓ ሆልደር ስለ ዝኾነ ዝረኽቦ ገንዘብ ኣብ ምንታይ የውዕሎ እዩ ትሕቶ ሕጂ። ስለዚ ሕጂ እዚኣ ብጣዕሚ ኣገዳሲ ትኸውን፣ እዚኣ ከመይ ጌርካ ትጥቀመሉ ዝብል ማለት እዩ። ስለዚ ምህላው እኹል ኣይኮነን። እንታይ ደኣኒ ነዚ ብግቡእ ዘመሓድር ስርዓተ ምሕደራ ኣብ ኤርትራ ክህሉ ከዓ ክህሉ ኣለዎ ማለት እዩ። ናይ ባሕሪ ጸጋታት፣ እዚ ሕጂ ኣብ መሬት ውሽጢ ዘሎ ኢና ክንዛረብ ፀኒሕና ብዛዕባ መዓድናት ማለት እዩ። ብዙሕ ዓይነት መዓድናት እዩ ዘሎ ማለት እዩ። እዚ ከዓኒ እቲ መሬት ክንብል ከለና ሕጂ ኣብ ትሕቲ ባሕሪ ዘሎ መሬት እውን፣ እዚ ኮንቲኔንታል ሸልፍ ዝበሃል ማለት እዩ። እውን ማይ ኣሎ ብላዕሊ፣ መሬት ኣሎ ብታሕቲ፣ ብትሕቲኡ እውን መዓት መዓድናት ኣሎ። ጥራይ ኣብ ቢሻ፣ ኣብ ገለ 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 ጥራይ ኣብ ደናክል ተኣሽሙ ጥራይ ኣይኮነን ማለት እዩ። እዚ እውን ምስ ምዕባለ ብዙሕ ክፍተሽ ዝኽእል ነገር ከም ዘለዎ ክነብል ኣለና። ንሱ ከይረኣና ግን ኣብ ውሽጢ ባሕሪ ዘሎ ሃብቲ እንተረኣና ምስ ዓሳ ዝተተሓሓዘ ማለት እዩ። ከዓኒ ብጣዕሚ ብጣዕሚ ሃብታም ዝኾነ ከባቢ እዩ። ባሕሪ ምህላው ጥራይ ኣይኮነን፣ ዘይተተንከፈ እሞ ፅሩይ እዩ ከዓ እዚ ናይ ኤርትራ ባሕሪ ማለት እዩ። ስለዚ ብከባቢ ገማግም ክትሪኦ ከለካ ማለት ሲ ብዙሕ ትዕድልቲ እዩ ናይ ኤርትራ ማለት እዩ። ዳርጋ 3200 ኪሎ ሜተር ኮስት ላይን ኣለዋ ኤርትራ። ሕጂ ካብዚ 3200 ንብሎ ዘለና 3150 ኣብዚ ተፃሒፉ እኒሀለ። ሕጂ እቲ 1200 እዚ ማለት እዩ። በዚ እዚ ዝገማግም እዚ ማለት እዩ። እዚ 1200 ንብሎ ዘለና ሜይንላንድ ዘሎ እዚ ማለት እዩ። እዚ እዩ 1200 ንብሎ ዘለና ገማግም። እዚ ከዓኒ 360 ዝኾና ደሴታት ኣለዋ ኣብ ዳህላክ ማለት እዩ። እዚአን ካብዘን 360 ተን 10 ሰብ ዝነብረን እየን። ተን ካልእ ሰብ ኣይነብረን፣ ንሱ ከዓ ማይ ስለ ዘይብሉ ማለት ፍሬሽ ወተር የብሉን ማለት። ኦኬ፣ ሕጂ ነዚ ገማግም ናይዘን ደሴታት እንድሕር ወሲኽካ 3200 ወይ ከዓ 3150 ኪሎ ሜትር ገማግም ኣለዋ ኤርትራ ብጠቕላላ ማለት። እዚ ሕጂ ማለትሲ ስቕ ኢሉ በቃ ሃብቲ እዩ፣ ሃብቲ በቃ ሃብቲ። ምክንያቱ ኣብ ገማግም ባሕሪ ክትገብሮ ትኽእል ነገር ብዙሕ ነገር ስለ ዘሎ፣ ከምቲ ዓንተቦ ዝበልክዎ ኣብዚ ከባቢ እዚ ሲ እዚ ዲፕ ወተር ፖርት ክሰርሕ ትኽእል ኢኻ ዝበልናዮ ማለት እዩ። ምክንያቱ ብቀይሕ ባሕሪ ዝሓልፍ ንግዲ ሸቐጣ ሸቐጥ ካልእን ብዙሕ ስለ ዝኾነ ማለት እዩ። ስለዚስ ክንዲዚ ዝኣክል ገማግም እንድሕር ኣለካ ብዙሕ ነገር ካልእ እውን ክትገብረሉ ትኽእል ምዃኑ ኣብ ግምት ነእትዎ ማለት እዩ። ሕጂ እዚ ኮንቲነንታል ሸልፍ ዝበሃል እዚ ማለት እዩ። ስለዚስ ኤርትራ፣ ናይ ኤርትራ እዩ እዚ ሕጂ ትርእይዎ ዘለኹም ማለት እዩ። እዚ ብምልኡ፣ ስለዚ ኣብ ትሕቲኡ እውን መዓድናት ኣሎ ማለት እዩ። ስለዚ ትሕቲ መሬት እቲ ቃላይ ኣሎ፣ ትሕቲ መሬት ኣሎ፣ ትሕቲኡ እውን መዓድናት ኣሎ። ናይ ኤርትራ እዩ ከዓ እዚ ዘርኣኹም ማለት እዩ። ካልእ እቲ ኤክስክሉሲቭ ኢኮኖሚክ ዞን ዝበሃል 121,000 ስኩዌር ኪሎ ሜትር ወይ ከዓኒ 200፣ እዚ ማይል እዚ ሓደ ኖክቲካል ማይል ዝበሃል 1.15 ማይል ማለት እዩ፣ ወይ ከዓ 1.85 ኪሎ ሜትር ማለት እዩ ሓንቲ። ስለዚ ሕጂ ብኡ ክንሪኦ ከለና 370 ገፁ ኪሎ ሜትር ማለት እዩ። ካብ ገማግም ባሕሪ ክሳብቲ መወዳእታ ኤርትራ፣ ናይ ኤርትራ ኤክስክሉሲቭ ኢኮኖሚ ዞን ኣብዚ ሕጂ ኤርትራ ብቁጠባ ክትጥቀመሉ ትኽእል ባሕሪ ማለት እዩ። ስለዚ ዓሳ ምግፋፍ ድዩ ካልእ ድዩ ካልእ ድዩ ትገብረሉ ማለት እዩ፣ ካልእ ሃገር ክትጥቀመሉ ዘይትኽእል ማለት እዩ። ኤክስክሉሲቭ ኢኮኖሚክ ዞን ዝበሃል ማለት እዩ። ስለዚ ሕጂ እዚ ሕጂ ኣብኡ ከለካ ክትሪኦ ከለካ ማለት እዩ፣ ኣብ ትሕቲ እቲ መሬት ዘሎ ሃብቲ፣ ኣብ ቃላይ ዘሎ ሃብቲ ክትሪኦ ከለካ ማለት እዩ፣ ሰፊሕ እዩ ማለት እዩ። ስለዚ ኣብ ሰፊሕ እዚ ከዓኒ እንታይ ኢና ክንገብር ንኽእል? እቲ ኣብ ትሕቲ መሬት ዘሎ ዕደና፣ ጋዝ ክኸውን ይኽእል፣ ቤንዚን ክኸውን ይኽእል፣ እዞም መዓድናት ንብሎም፣ ምክንያቱ እቲ ኑብያ ሺልድ ዝበሃል ዝበልናዮ እዚ እንድዩ፣ ናብ ስዑድ ዓረብያ ይሰግር፣ ናብ ሱዳን እውን ይሰግር ዝበልናዮ ማለት እንድዩ። ስለዚ ነቲ ባሕሪ እውን ዝለከመ ማለት እዩ። ስለዚ ሕጂ ኣብኡ መዓድናት እውን ኣለዉ ማለት እዩ። ስለዚ ምስ ምዕባለ ዝመፅእ ወለዶ ኣብኡ እውን ፍሒሩ ተኣሽሙ ዝረኽቦ ኣሎ ማለት እዩ። ግን ኣብቲ ውሽጢ ባሕሪ፣ ባሕሪ ጥራይ ኣብቲ ቃላይ ዘሎ ሃብቲ እንተረኣና ኤርትራ ኣብ ዓመት፣ እዚ ሕጂ ሓያል ገይሩ እዩ። ኣብ 90ታት ዝተገብረ ሓደ ናይ ፈረንሳ ተኣሽሙ ክኢላት ተኣሽሙ ዝገብርዎ ማለት እዩ፣ ሰርቨይ ዝገበርዎ ማለት እዩ። እዚ 80,000 ሜትሪክ ቶን ዓሳ ኣብ ዓመት ኤርትራ ካብ ቀይሕ ባሕሪ ክትገፍፍ ትኽእል እያ። ሕጂ እቶም ዝተፈላለዩ ዓሳታት እዮም ከዓ ማለት ሲ ሓደ ዓይነት ተኣሽሙ ይኮኑን ማለት እዮም። እዚ ሕጂ ሰስቴነብል ይልድ ይበሃል ማለት ብቐፃሊ ክፈሪ ዝኽእል ማለት እዩ። ሕጂ ሓደ ዓመት 80,000 ቶን ስለ ዝገፈፍካስ በቃ ብኡ ውዳእ ማለት ኣይኮነን። ዓመት ዓመት 80,000 ሜትሪክ ቶን ዓሳ ክትገፍፍ ትኽእል እያ። ሰስቴናብል ይልድ ይበሃል ማለት እዩ። ማክሲመም ሰስቴናብል በቃ ክተብሎ ትኽእል ማለት እዩ። ሕጂ ብግብሪ ግን በቃ ማክሲመም ዝተበፅሐ 10,000 እዩ ኣብ ቀረባ ግዜ ማለት እዩ። ኣብ 50ታት ኣብ 60ታት ክሳብ 20,000 ይበፅሕ ነይሩ። ቀደም ኣብ 50 ኣብ 60ታት ዝነበረ ይበዝሕ ካብዚ ሕጂ ዘሎ ማለት እዩ። ድሕሪ ናፅነት 30 ዓመት ኮይኑ ሲ 10,000 ከማን ኣይበፅሕን እዩ። ዝበዝሕ ግዜ ኢንፋክት 4 5,000 ሜትሪክ ቶን ከማን ኣይግፈፍን እዩ ማለት እዩ። ዝበዝሕ ንወፃኢ እዩ ዝስደድ። ብኤርትራዊ ክትሪኦ ከለካ በቃ 1.2 ገለ ወይ ከዓ ኣብዚ ቀረባ ግዜ እሞ 0.4 ኪሎግራም ፐር ይር ነፍሲ ወከፍ ሰብ ኤርትራዊ 0.4፣ 400 ግራም ዓሳ ኣብ ዓመት። ረእዩ ሕጂ የለን፣ ሃልኪ ዝበሃል ነገር የለን እኮ ማለት እዩ። ዳርጋ በቃ የለን ኢኻ ክትብሎ ማለት እዩ። ሕጂ እዚ ኣሎ ማለት እዩ። ከምቲ ዝበልክዎ ዝተፈላለዩ ዓይነት እዮም እዚኣቶም። ሕጂ ደርምሰል ፊሽ ዝበሃሉ ኣለዉ፣ ኮራል፣ ምስ ኮራል ተተሓዘ ደርምሰል ፊሽ ዝበሃሉ ኣለዉ፣ ፔላጊክስ ዝበሃሉ ኣለዉ፣ እዞም ሽሪምፕ ኣለዉ፣ ሎብስተር ኣለዉ። ሕጂ እዚኦም እውን ኣብ ዓመት ክንደይ ኤርትራ ክተፍሪ ምዃና ናቶም እውን ኣለዉ፣ ቁፅሪ ኣለዎ ማለት እዩ። ሰስቴናብል ብዝኾነ መልክዕ ማለት እዩ። ሕጂ እቶም ዓሳታት ገሊኦም ብጣዕሚ ክቡራት ዓሳታት እዮም፣ ገሊኦም ኣብ ኤርትራ ጥራይ ዝርከቡ ዓሳታት እዮም ማለት እዩ። ስለዚ ነዚ ጌርካ ዕዳጋ ስለ ዘለዎ ዓለም እውን ሸይጥካ ኣብ ካልእ ማለት ነቲ ቁጠባ ክጠቅም ዝኽእል ክብል ዝኽእል ማለት እዩ። ስለዚ ብዙሕ ዓይነታት እዮም እዚኣቶም፣ እዚኦም ሰፍነጋት ንብሎም ማለት እዩ። ስፖንጅ ዝበሃል ማለት ድርዓውያን ዝበሃሉ ዓሳ ብዙሕ ዓይነት እዮም። ሳባታት ኣለዉ፣ ሞለስክስ ንብሎም፣ እዚኦም ከዓ ዓረነ እዮም ዝበሃሉ ማለት እዮም። እዚ ማንግሮቭ ትሪ ከዓ ኣሎ። እዚ ማንግሮቭ ትሪ 380 ኪሎ ሜተር ንውሓት ኮስት ላይን ዝበቁል ማለት እዩ። ገረብ እዩ እዚ ሕጂ። እዚ ሕጂ ብጣዕሚ ኣገዳሲ እዩ። ሕጂ ነዞም ዓሳታት ንኽፋረዩ ምግቢ ተኣሽም ዝኸውን ማለት እዩ። እቲ ኮራል ሪፍ ዝበሃል ንባዕሉ ንሱ ማለት እዩ። እዚ ናይ ኤርትራ ብጣዕሚ ፅሩይ እዩ ማለት እዩ። ዘይተተንከፈ፣ ዘይተበከለ ማለት እዩ። እዚ ከዓኒ ነቶም ዓሳታት ንኽፈርዩ ከዓ ዝሕግዝ እዩ። ስለዚ ብቐፃሊ ሕጂ እዚ ክትገብረሉ ትኽእል ኢኻ ማለት እዩ። ብሕልፊ እቲ ሰሜናዊ ደቡባዊ ሸነኽ ዘሎ ከባቢ ናይ ዓሰብ ተኣሽሙ ዘሎ ብጣዕሚ ኣፍራያ እዩ። ምክንያቱ ካብ ኢንዲያን ኦሽን ዝመፅእ ኣሎ ማለት ተኣሽሙ ዘለዎ ምግቢ ዘለዎ ማይ ስለ ዝጋላበጥ ንሱ ማለት እዩ። ስለዚ ሕጂ ብቐፃሊ እዞም ማለት የመን መፂኦም ተኣሽሙ ዝገብሩ ሕጂ ንሪኦ ማለት እዩ። ስለዚ እዚ ሕጂ ኣብ ባሕሪ ዘሎ ሃብቲ መወዳእታ የብሉ፣ መወዳእታ የብሉ። 80,000 ሜትሪክ ቶን እኮ ቀሊል እኮ ኣይኮነን እኮ። እሞ በዚ ዝበልክዎ ከዓኒ እቶም ኣብኡ ዝፈርዩ ዓሳታት ከዓኒ ማለት ብጣዕሚ ክቡራት ዝኾኑ ዓሳታት ኣለዉ ማለት እዩ። ስለዚ ሕጂ ወፍሪ ኣብዚ የድልየካ ማለት እዩ። ስለዚ ነዚ ክገብር ዝኽእል ስርዓተ ምሕደራ ጥራይ እዩ ዘድልየካ። ስለዚ እቲ ባይታት ኢንፍራስትራክቸር ትፈጥር ማለት እዩ። ስለዚ ሕጂ ካብ እንዳመፁ ዓሳ ናይ ኤርትራ፣ ምክንያቱ ካብ ካልእ መፅኦም ገፍዎም ማለት እዩ። ስለዚስ ንዓኻ ክፍሉ ይፅበየካን እዩ ማለት እዩ። ስለዚ ህዝቢ ኤርትራ ክጥቀመሎም ዘኽእሎ ባይታ ክፈጥር ክኽእል ኣለዎ። እንተዘየለ ግን ንምዕባለ ብጣዕሚ ኣገዳሲ እዩ። ምክንያቱ ዓሳ ዕዳጋ ኣሎ፣ ኣብ ኣውሮጳ፣ ኣብ ሙሉእ ዓለም ዕዳጋ ኣለዎ ማለት እዩ ዓሳ። ስለዚ ሕጂ ካብ ንውሽጢ ሃገር ዝግበር ሃልኪ ማለት ኮንሳምሽን ንደገ እውን ዝጠመተ ተኣሽሙ ክትገብር ትኽእል ኢኻ ማለት እዩ። ካብ ኩሉ ንላዕሊ ከዓኒ እዚ ባሕሪ እዚ ግራቶም ኣለዉ። እቶም ህዝቢ ዝገማግም ባሕሪ ዝነብሩ ናይ ብሓቂ ልክዕ ከምቲ ግራት ሓሪስካ ተኣሽሙ ዝገብሩ ከምኡ እዩ እቲ ባሕሪ። ስለዚ ሕጂ ንሶም እውን ዝያዳ ክጥቀምሉ ዝኽእሉ ባይታ ፈጢርካ፣ ስለዚ ናብርኦም ዘመሓይሽሉ ኩነታት ትፈጥር። ብሃገር ደረጃ ጥራሕ ዘይኮነሲ ዋላ እቲ ኮሚኒቲ፣ ሎካል ኮሚኒቲ ንባዕሎም ዝያዳ እቶት እንዳረኸቡ፣ ማለትሲ እቶቶም ካዕቢቱ ህይወቶም ዝልውጥሉ ብዙሕ ነገር ክግበር ይከኣል ማለት እዩ። ምስ ሃብቶም ከለዉ እዮም ማለት እዩ። ሕጂ መሳለጥቲ ስለ ዘየለ፣ ዕዳጋ ስለ ዘየለ፣ በቃ ዋላ ሓንቲ ክገብሩ ይኽእሉን እዮም፣ ኣብ ፀገምን መከራን ዝነብሩ ማለት እዩ። ስለዚ እዚ ሕጂ ኣብ ግምት ምእታው ብጣዕሚ ኣገዳሲ እዩ። ግን ብዓይኒ ምዕባለ ክንሪኦ ከለና እዚ እውን ደራኺ ተራ ዝፃወት ሃብቲ ናይ ሃገር ምዃኑ፣ ኤርትራ ዘለዋ ዕቑር ሃብቲ ምዃኑ ግን ክትምዝምዞ ተዘይክእልካ፣ ብኣገባቡ ክትጥቀመሉ ተዘይክእልካ ከዓኒ ሃብቲ ስለ ዘለካ እንጀራ ኮይኑ ኣይብላዕን እዩ። እቶት ኮይኑ ከዓኒ ንኻልእ ፀገምካ ክፈትሓልካ ይኽእልን እዩ ማለት እዩ። ብኣንፃሩ ካልኦት ክጥቀምሉ ይኽእሉ እዮም፣ ከምዚ ንሪኦ ብዙሕ ግዜ ማለት እዩ። ስለዚ ሕጂ እንታይ ደኣ እቲ ፀገምና፣ እንታይ እቲ ብድሆ ዝብል ሕቶ ይመፅ ማለት እዩ። እዚ እንድሕር ኣለና ማለት ኩሉ እዚ ነገር እንድሕር ኣለና ኮይኑሲ ኤርትራ ኣብ ምንታይ ኩነታት ኣላ? ስለዚ ሕጂ ኤርትራ ዘላቶ ኩነታት መግለፂ ዘድልዮ ኣይኮነን፣ ኩሉ ኤርትራዊ ስለ ዝፈልጥ ማለት ኣብ ውሽጢ ይኹን ኣብ ደገ ስለ ዝሪኦ ዘሎ ማለት እዩ። ስለዚ ሲ ኤርትራ ኣብ ዘላቶ ኩነታት ሲ ክትህሉ ይግብኣ ድዩ? እዚ ኩሉ ሃብቲ፣ እዚ ኩሉ ፀጋ፣ ፀጋ ኢና ንብል ዘለና እንዳሃለዋ፣ ነቲ ፀጋታት ንዕኡ ወዲንካ ንረብሓ ህዝቢ እንድሕር ተዘይውዕልካዮ ፀጋ ፀገምካ ኣይፈትሓልካን እዩ። ስለዚ ፀገም ህዝቢ ኤርትራ ኣይተፈትሐን ጥራይ ዘይኮነስ ህዝቢ ኤርትራ ቁልቁል ክኸይድ ፀኒሑ። ስለምንታይ ደኣ ከምኡ ኮይኑ ዝብል ሕቶ ሕጂ ኣብ ኤርትራ ዘሎ መሰረታዊ ፀገም ፀጋታት ዘይምህላው ኣይኮነን። ርኢናዮ ፀጋታት ኣሎ፣ ግን ነዚ ፀጋታት እዚ ሕጂ ብግቡእ ከመሓድር ዝኽእል ስርዓተ ምሕደራ ስለ ዘየለ፣ ከምቲ ዓንተቦ መጀመርያ ዝበልናዮ መምህር፣ እታ ቅርፂ ዘርኣኹኹም ንሳ ማለት እያ። ስለዚ እቲ ርእሰ ቅርፃ ዝበልናዮ፣ ሱፐር ስትራክቸር ዝበልናዮ ጥዕና ዘለዎ ኣይኮነን ማለት እዩ። እቲ ኢዲዮሎጂ፣ እቲ ስርዓተ ምሕደራ ማለት እዩ ብካልእ ኣዘራርባ። ስለዚ ነዞም ፀጋታት እዚኣቶም ሕጂ ብግቡእ ወዲኑ ንረብሓ ህዝቢ ብዘውዕል መገዲ ክስርሑ ስለ ዘይተኻእለ ሕጂ ሚስ ማናጅመንት ኣሎ። ሕጂ ብግቡእ ዘይምምሕዳር፣ ፀጋታትካ ብግቡእ ዘይምምሕዳር፣ ፀጋታትካ ብግቡእ ክትምዝምዝ ዘይምኽኣል፣ ፀጋታትካ ብግቡእ ክምዝመዝሉ ዝኽእሉ ንረብሓ ህዝቢ ክውዕልሉ ዝኽእሉ ባይታ ዘይምፍጣር ማለት እዩ። እዚ ዝኾነሉ ምኽንያት ከዓ ኣብ ኤርትራ ዘሎ ስርዓት እዩ። የማናይ ፀጋማይ ዘብሎ ነገር የለን። ኣብ ኤርትራ ዘሎ ስርዓት ሃዳናይ ስርዓት እዩ። ንህዝቢ እንዳሃደነ ዝነብር፣ ካብ ጅባ ህዝቢ እንዳሓደገ ዝነብር እምበሪ ህዝቢ ጅብኡ ንክሃጥር ባይታ ዝፈጥር ኣይኮነን ማለት እዩ። ስለዚ ሕጂ ናይ ምሕደራ ፀገም እዩ ዘለና እምበር ናይ ትዕድልቲ ወይ ከዓ ናይ ፀጋታት ትዕድልቲ ፀገም ኣይኮነን ዘለዋ ኤርትራ ማለት እዩ። ስለዚ እንድሕር ደኣ ህዝቢ ኤርትራ ክሓልፈሉ ኮይኑ፣ ካብ ፀገሙ ክገላገል እንድሕር ደኣ ኮይኑ፣ እቲ መንገዱ ከመይ ጌርካ ነዚ ሃዳናይ ስርዓት እዚ ትቕይር ማለት እዩ። ስለዚ ንቡር ኩነታት ክትፈጥር ክትክእል ኣለካ። ምሕደራ እንድሕር ኢልናዮ ነዚ ፀጋታት እዚ ብግቡእ ዘመሓድር ባይታ ስርዓተ ምሕደራ ክትፈጥር ክትክእል ኣለካ። ስለዚ ሕጂ እቲ ቀዳማይ ክግበር ዝግብኦ እዚ እዩ ማለት እዩ። ስለዚ ሕጂ እንታይ ማለት ብሕግን ስርዓትን ዝመሓደር ናይ ህዝቢ መንግስቲ ማለት ብካልእ ኣዘራርባ ቅዋማዊት ዝኾነት ሃገር ምፍጣር እዩ። ኣብ ኤርትራ በኺሉ ዘሎ ሕጂ ብቅዋም ዝመሓደር ናይ ህዝቢ መንግስቲ ስለ ዘየለ ፀጋታት ናይ ኤርትራ እንታይ እዮም፣ ብኸመይ ክንጥቀመሎም ንኽእል ኢሉ ወዲኑ ባይታ ፈጢሩ ናይ ውልቂ ኣውፈርቲ ይኹኑ ናይ መንግስቲ ተራ እውን ከምቲ ዓንተቦ ዝበልና እቲ ግቡእ እቲ ናይ ውልቂ ክገብሮ ዘይኽእል እውን እቲ ህዝቢ ብመንግስቲ በቲ ዝውክሎ መንግስቲ ኣቢሉ ክገብሮ ዝግብኦ ነገራት ባይታ ክፈጥር፣ ኢንፍራስትራክቸር ክዝርግሕ፣ ትሕተ ቅርፂ ክዝርግሕ። ሕጂ ብዛዕባ ዓሳ ምዕዳን ማለት ምግፋፍ ንዛረብ ነርና ኖ፣ ትሕተ ቅርፂ የድልዮ። ስቕ ኢልካ ዓሳ ባልስ ተኣሽሙ ጌርካ ተብሎ ኣይኮነን። ምክንያቱ ተመስሪሑ ንዕዳጋ ክኸይድ ስለ ዘለዎ፣ ስለዚ ንዕኡ ዘድሊ ትሕተ ቅርፃ ወፍሪ የድልዮ ማለት እዩ። ስለዚ እዚ ሕጂ ንክትገብር ንዕኡ ዘመሓድር ናይ ኮኦርዲኔሽን ዝበልናዮ ዓንተቦ ኮኦርዲኔት ምግባር ማለት እዩ ሕጂ። ስለዚ ሕጂ እዞም ናይ ከባቢ ዘለዉ ሕጂ ሓረስቶት ማለት እቲ ባሕሪ ዝኾነ መሬቶም ዓሳ ገፊፎም ንዕዳጋ ከውዕሉ እንድሕር ደኣ ኮይኖም ሕጂ ዕዳጋ ክፍጠር ክኽእል ኣሎ። ስለዚ ሕጂ እሶም ክገብሩ እንድሕር ኮይኖም እቲ ዕዳጋ ከዓኒ ተኣሽሙ ክኸውን ኣለዎ ማለት እዩ። ሎሚ ይህሉ ፅባሕ ዘየሎ ዘይኮነሲ ኩሉ ግዜ ቀፃሊ ዝኾነ ተኣሽሙ ነዚ ሃጓፍ እዚ ክመልእ ዝኽእል ሕጂ ስርዓተ ምሕደራ እዩ። ስለዚ ከምዚ ዓይነት ስርዓተ ምሕደራ ክንገብር እንተኮይንና ሕጂ መጀመርያ ናይ ፖለቲካ ምስግጋር ኣብ ኤርትራ ክግበር ኣለዎ። ሕጂ ቁጠባ ብዘይ ፖለቲካ ኣይሰርሕን እዩ፣ ከምቲ ዝበልኩኻ እዩ። ስለዚ ኩሎም እዚኦም ኣለውና፣ ሓይልታት ማእቶት ኣለዉ፣ በቃ ዝምድና ማእቶት ኣሎ ገለ ኢልካ ሕጂ ነቲ ዝምድና ማእቶት ዝገልፆ እቲ ሱፐር ስትራክቸር ዝበልናዮ ማለት እዩ። ስለዚ ኣብ ሃዋሁ ስቕ ኢሉ ክኸውን ኣይኽእልን እዩ ማለት እዩ። ስለዚ ንዕኡ ዝገዝእ ስለዝኾነ ሕጂ እቲ ፖለቲካ ተዘይጥዕዩ ተዘይቀርዕዩ ማለት ቁጠባ ክዓቢ ይኽእልን እዩ፣ ጥዑይ ቁጠባ ከዓ ክህልወካ ይኽእልን እዩ ማለት እዩ። ስለዚ እዚ ምስ ዝገብር ሕጂ እንታይ ማለት እዩ? እቲ ናይ ቁጠባ ሜላ ኤርትራ ክትክተሎ ዝግብኣ ማለት እዩ። ስለዚ እንታይ ማለት ዴሞክራሲያዊ ምስግጋር ክግበር ኣለዎ ኣብ ኤርትራ፣ ቅዋማዊ ስርዓት ክትከል ክኽእል ኣለዎ። ስለዚ ድሕሪ ቅዋማዊ ስርዓት ኣብ ኤርትራ ምትካሉ እቲ ሕጂ ናይ ቁጠባ ሜላ ናይ ኤርትራ ክትክተሎ ዝግብኣ ማለት እዩ። ሕጂ ንኤርትራ ግምት ዘእተወ፣ ኩነታት ኤርትራ ግምት ዘእተወ ማለት እዩ። እዚ ኩነታት ኣብ ኤርትራ ግምት ዘእተወ ክብል ከለኹ እንታይ ማለት እዩ? ኤርትራ ንእሽተይ እያ፣ ንእሽተይ ዓዲ እያ። ስለዚ እቲ ዕዳጋ ናይ ውሽጢ ዕዳጋ ንብሎ ንእሽተይ እዩ ማለት እዩ። ስለዚ ሕጂ እሱ ስለ ዝኾነ ንደገ ዝጠመተ ብብሕታዊ ጽላት ዝምራሕ ናይ ቁጠባ ሜላ ክትክተል ዘለዋ። እዚ ሕጂ export oriented private sector led growth and development strategy ይበሃል በዚ ናህና ቋንቋ ማለት እዩ። ንደገ ዝጠመተ ብናይ ብሕቲ ጽላት ዝምራሕ። እዚ ሕጂ ካብቲ መሰረታዊ ሓቂ ናይ ኤርትራ እዩ ዝብገስ ማለት እዩ። እዚ ሕጂ ብኸመይ ኣብኡ ክትበፅሕ ትኽእል? እሱ ኣገባባት ኣለዎ ማለት እዩ። ስለዚ እዚ እንድሕር ደኣ ጌርካ ቅዋማዊ ዝኾነ ስርዓት እንድሕር ኣልዩ እቲ ትኽክል ናይ ምዕባለ ስትራተጂ ከዓኒ ንደገ ጠመተ ብብሕቲ ጽላት ዝምራሕ ክኸውን ኢሉ ብሕጊ ዝተመስረተ ስርዓተ ምሕደራ እንድሕር ኣሎ ኮይኑ ነዞም ኩሎም ዝበልናዮ ኣብ ላዕሊ ዝጠቐስናዮም ማለት እዩ። ጉልበት ሰብ በሎ፣ እቲ ጂኦግራፊያዊ ኣቀማምጣ፣ እቲ ዘይነፅፍ ሃብቲ ዝበልናዮ፣ እቲ ዕቑር ሃብቲ ንብሎ ዘለና፣ መዓድኑ በሎ፣ ካልኡ በሎ ማለት እዩ። እቲ ናይ ባሕሪ ሃብቲ ንብሎ ዘለና ዓሳ በሎ ኩሉ ማለት እዩ። ነዚ ኣወሃሂዱ ወዲኑ ኣብ መዓላ ህዝቢ ዘውዕል ኩነታት እንድሕር ተፈጢሩ ኤርትራ ኣብ ዝሓፀረ ግዜ ተን ምዕቡላት ሃገራት ማዕረ ተን ምዕቡላት ሃገራት ክትስራዕ ትኽእል እያ። ኣብ ዝሓፀረ ግዜ ዝብለካ ዘለኹ መምህር፣ ኣብ ዝሓፀረ ግዜ ነዚ ብግቡእ ወዲኑ ኣብ መዓላ ህዝቢ ሕጊ መሰረት ዝገበረ ማለት እዩ፣ ቅዋም መሰረት ዝገበረ ናይ ሃብቲ ምምራሕ ይኹን ዋላ ዋንነት ማለት እዩ። ምክንያቱ ናይ ውልቂ ሃብቲ ወይ ከዓ ናይ ውልቂ ንብረት ውሕስነት ክረክብ ክኽእል ኣለዎ። እንታይ ማለት ሕጂ private property clearly defined and protected ክኸውን ኣለዎ። እሱ ከዓ ሕጊ እዩ። ስለዚ ሕጊ ክንብል ከለና ቅዋም መሰረት ዝገበረ ንሕጊ ወፍሪ ዝድንግግ ማለት እዩ። ነዚ ኩሉ ንብሎ ዘለና ማለት እዩ እንድሕር ኣሎ ኮይኑ፣ ስለዚ እቲ ናይ ውልቂ ኣውፋራይ ከውፍር ይኽእል እዩ፣ ናይ ኤርትራዊ ክኸውን ይኽእል፣ ናይ ደገ ክኸውን ይኽእል እዩ፣ ውሑስ ስለ ዝኾነ ማለት እዩ። እዚ ከዓኒ እቲ ቅሙጥ ሃብቲ ንብሎ ዘለና ከዓ እቲ ቅሙጥ ሃብቲ ስለ ዘሎ እዚ ሕጂ ሰሓባይ እዩ ማለት እዩ። ስለዚ ብሙሉእ ዓቕሙ ህዝቢ ኤርትራ ኣብዚ ክዋፈር ይኽእል እዩ። እቲ ናይ ደገ ወፍሪ ንብሎ እውን foreign direct investment እውን ኣትራክት ክገብር ይኽእል እዩ፣ ምክንያቱ እሱ ስለ ዘለዎ ማለት እዩ። ስለዚ ኣብ ዝሓፀረ ግዜ ከዓ ኤርትራ ናብ ምዕባለ ክትከይድ ትኽእል እያ ማለት እዩ። ስለዚ ሕጂ እንታይ ደኣ እሞ ሕጂ እቲ ቀንዲ ብድሆ ንብሎ ዘለና ሕጂ ከም ዝበልክዎ ማለት እዩ፣ ሓደ እቲ ዝበልክዎ ማለት እዩ። ስለዚ ብዓይኒ እቲ ንብሎ ዘለና እንድሕር ደኣ ኮይኑ ስርዓተ ምሕደራ እዩ እቲ ፀገምና። ስለዚ ዴሞክራሲያዊ ምስግጋር ክግበር ኣለዎ። ስለዚ እቲ first order of business ሕጂ ንዝኾነ ኤርትራዊ እየ ዝብለካ፣ ንዝኾነ ኤርትራዊ ብዛዕባ ምዕባለ ናይ ኤርትራ፣ ብዛዕባ መፃኢ ናይ ኤርትራ ዘገድሶ ሰብ ክገብሮ ዝግብኦ ነዚ ኣብ ኤርትራ ዘሎ ስርዓት ኣልጊስካ ኣብ መተካእትኡ ቅዋማዊ ስርዓት ምትካል እያ። እታ ቀንዲ እሳ ሕጂ እሳ ከይገበርካ ምንም ነገር ክገብር ኣይንኽእል። እቶም ኩሎም ዝበልናዮም ማለት እዩ ክትውድኖም ንባዕሉ ማለት እዩ። ስለዚ ሕግን ስርዓትን የድልየካ፣ እቲ ባይታ ክፍጠር ክኽእል ኣለዎ። እቲ ተዳኺሙ ዘሎ እቲ ቀንዲ መንኮርኮር ናይ ምዕባለ ናይ ኤርትራ ዝበልናዮ ወዲ ሰብ እዩ። ፅባሕ እውን ማለት ሃብቲ ክህልወካ ክእል እዩ፣ ጂኦግራፊ ክህልወካ ክእል እዩ፣ ገለ ነዚ ኩሉ ወዲኑ ግን ንረብሓ ህዝቢ ዘውዕል ንምዕባለ ዘውዕል ግን ዓቕሚ ሰብ እዩ። ዓቕሚ ሰብና ከዓ ምንታይ ደረጃ ኣሎ? ኣብ ስደት መንእሰይ ብሰሉስ ኣብዚ ሕጂ ሓንቲ ኤርትራዊት መፅያ ነራ ዶክተር ኣስመረት፣ ኣብ ዋይት ሃውስ ናይ ባይደን ኣድሚኒስትሬሽን ማለት እዩ፣ እቲ ዲፓርትመንት ኦፍ ኤነርጂ ዝበሃል ኣብኡ ናይቲ ሳይንስ ኦፊስ ኦፍ ሳይንስ ዝበሃል ዳይሬክተር እያ። ድሕሪ ናፅነት ዝተማሃረት እያ፣ ኣስመራ ዩኒቨርሲቲ ማለት እዩ። ሕሰቦ ሕጂ እቲ ታለንት ናይ ኤርትራ ዋላ እቲ ዝተማሃረ እውን ታለንት ናይ ኤርትራ ፋሕ ኢሉ እዩ ዘሎ ማለት እዩ። ስለዚ ሕጂ ክትእክቦ ኣለካ ከመይ ጌርካ ሪፓትሬት ትገብሮ? ዋላ ተማሂሩ ኣሎ ንብሎም ዘለና ከምዚ ዝብለካ ዘለኹ ማለት እዩ። ሪፓትሬት ክትገብሮ ክትክእል ኣለካ። እቲ ተበታቲኑ ዘሎ ህዝቢ እታ ስድራ ትበሃል ንዓ ናብ ንቡር ክትመልሳ ክትክእል ኣለካ። ምክንያቱ ስድራ እያ ሕብረተሰብ ትሃንፅ ማለት እዩ። እቲ ኩሉ ጎዲሉ ዘሎ ናይ ጥዕና በሎ እቲ ዲሞግራፊ ዝበልና ናይ ዕድመ ሃጓፋት እንዳተፈጥረ ናይ ወለዶ ሃጓፋት እንዳተፈጥረ ከይድ ንብሎ ዘለና ንዑ ሕጂ ክትሕውየ ኣለካ። ህዝቢ ኤርትራ ክጥጥዕ ክሓዊ ክኽእል ኣለዎ። ባይታ ክትፈጥረ ኣለካ። እዚ ክትገብር ተኾንካ ከዓኒ ንቡር ኣብ ኤርትራ ክትፈጥር ክትክእል ኣለካ። ንቡር ክትገብር እንዳኾንካ ከዓ ስርዓት ከልግስ ኣለዎ ማለት። እዚ ግን ክግበር ይከኣል እንድሕር ደኣ ከምኡ ኮይኑ ማለት እዩ። ካልእ እዚኣ ማለት እንድያ እታ ክትግበር ዝግብኣ እዚኣ ክትበፅሓ እንድሕር ደኣ ኮንካ ግን እዚ ንብሎ ዘለና ምህናፅ ሓቋፍን ኣሳታፍን ቁጠባዊ ትካላት። ሕጂ ቁጠባዊ ትካላት ግን ዝሰርሖም ፖለቲካዊ ትካላት እዩ። ስለዚ እቲ ፖለቲካዊ ትካላት እዩ ወሳኒ። ስለዚ እንታይ ዓይነት ናይ ፖለቲካ ሲስተም ኣለካ እዩ። ኣብ ሕጊ መሰረት ዝገበረ፣ ኣብ ዲሞክራሲ መሰረት ዝገበረ እንድሕር ኮይኑ፣ እቲ ዲሞክራሲ ኣሳታፊ እንድሕር ደኣ ኮይኑ፣ ስለዚ ንዕኡ ዘቑም ከዓ ናይ ቁጠባ ትካላት ከዓ ኣሳታፊ ዝኾኑ እዩ ዝገብር ማለት እዩ። ስለዚ ኩሉ ዓቕሙ ዘዋፍረሉ፣ ኩሉ ዝሳተፈሉ፣ ኩሉ ናተይ ዝብለሉ ባይታ ይፈጥር ማለት እዩ። እዚ ተሳታፊን ሓቋፍን ዝበሃል ማለት እዩ። ሕጂ ዘሎ ግን ፀቢብ ጥራሕ ዘይኮነሲ ኣግላሊ፣ ዓማፂ ናይ ፖለቲካ ስርዓት እዩ ዘሎ። ስለዚ ሕጂ ነዚ ዓማፅን መፃይን ኣግላልን ዝኾነ ናይ ፖለቲካ ስርዓት ንዕኡ ዘቑም ከዓኒ ብኡ መጠን ከዓኒ በዝባዚ፣ ዓላቒ፣ መፃይን ተኣሽም ዝኾነ ናይ ቁጠባ ትካላት እዩ ዘሎ ማለት እዩ። ኣብ ኤርትራ ማለት ትካላት ኣለዎም ክትብል ኣይትኽእልን፣ ግን ዝርካቡ እንታይ ማለት እዩ? ጥብ ትበል ትብል ዓቕምን ጉልበትን ናብ ጅባ እዩ ዝብል ስርዓት እዩ ዘሎ ማለት እዩ። ካብ ጅባ ናይ ህዝቢ እንዳሓደገ ዝብል ማለት እዩ። ስለዚ ሕጂ እዚ ክትገብር እንድሕር ኮንካ ከምኡ ክትገብር ኣለካ። እዚ ዝውስኖ ግን እቲ ፖለቲካ ሲስተም ስለ ዝኾነ መጀመርያ እቲ ፖለቲካ ሲስተም እዩ ሕጂ ክልወጥ ዘሎ። ስለዚ ሓቋፋይ ዝኾነ ኣሳታፋይ ዝኾነ ፖለቲካ ሲስተም ክህሉ ኣለዎ ነዚ ክትፈጥር ተኾንካ። ምክንያቱ ኩሉ ክሳተፎ ዝኽእል ንኩሉ ኣሳታፋይ ዝኾነ ነገር ክትገብር እንድሕር ኮንካ፣ ብዓይኒ ቁጠባ ክትሪኦ እንድሕር ኮንካ፣ እዚ ስቕ ኢሉ ይመፅን እዩ ማለት እዩ። መሰል ዋንነት ጉልበት ክውሳ ኣብ ኤርትራ ሕጂ ጉልበትካ ወናኒ ኮንካ ኣገልግሎት ተባሂሉ 20 ገለን ዓመት ማለት እዩ። ስለዚ ንጉልበትካ ከማን ኣይትውንናን ኢኻ። ትረፍ ንስኻ ብጉልበትካ ሰሪሕካ ዝረኸብካዮ እቶት ክትውንንሲ ነታ ጉልበትካ ዋና ኣይኮንካን ማለት እዩ። ስለዚ እዚ ክወሓስ ክኽእል ኣለዎ ማለት እዩ። እዚ ክወሓስ እንድሕር ኮይኑ ከዓኒ እቲ ከምቲ ዓንተው ዝበልና እቲ ፕራይቬት እቲ ፕሮፐር ራይት ክሊር ዲፋይን ጉልበት ናትካ እዩ፣ ናይ ጉልበትካ ውፅኢት ናትካ እዩ ዝብል ሕጊ ኣብ ኤርትራ ክህሉ ኣለዎ። እንታይ ማለት ብካልእ ኣዘራርባ ብሓይሊ ንሰባት ክትስራሕ ኣይትኽእልን ኢኻ። ስለዚ ኣገልግሎት ኢልካ 20 30 ዓመት ሰብ ኣይትሕዝን ኢኻ፣ ሕጊ ይፈቅድን እዩ ማለት እዩ። ስለዚ ሰብ ከዓኒ ብጉልበቱ ተጠቃሚ ይኾኑ፣ ብንብረቱ ተጠቃሚ ይኸውን ማለት እዩ። ስለዚ መሰልካ ክትሰርሕ፣ ክተውፍር፣ ክትውንን ክሕሎ ክኽእል ኣለዎ። ልዕልና ሕጊ ክኽበር ክኽእል ኣለዎ። ምክንያቱ እዚኣ ናትካ እያ ተባሂላ ናትካ እያ፣ ዝኾነ ክሕድገካ ኣይኽእልን እዩ። ስለዚ ቤት ፍርዲ ከይድካ ናትካ እያ ተባሂላ ናትካ ክትከውን ኣለዋ። ስለዚ ቤት ፍርዲ ኮራፕት እንድሕር ደኣ ኮይኑ፣ ኔፖቲዝም እንድሕር ኣለዎ፣ ኣያበያ እንድሕር ኣሎ ኮይኑ፣ ናተይ ናትካ እንድሕር ኣሎ ኮይኑ ክሰርሕ ኣይኽእልን ማለት እዩ። ስለዚ ሕግን ስርዓትን ክረጋገፅ ክኽእል ልዕልና ሕጊ ክኽበር ኣለዎ። እቲ ስልጣን ኣለኒ ዝብልን ተራ ሰብን ኣብ ቅድሚ ሕጊ ሓደ ክኾኑ ይኽእሉ ኣሎ። እንተዘየሎ ስልጣን ዝሓዘ ወተሃደር ዝእዝዝ መፂኡ ዝዕምፅ እንድሕር ኮይኑ እዚ ሕጂ ዝገብርዎ ዘለዉ ማለት እዩ። ስለዚ ብከምኡ ክግበር ኣይኽእልን እዩ። ስለዚ እዚ ክረጋገፅ ክኽእል ኣለዎ። ንሱ ክገብር እንድሕር ኮይኑ ግን እቲ ነዚ ኣብ ከምዚ ኣብፂሕዎ ዘሎ ስርዓት ክተልግስ ክትክእል ኣለካ። ስለዚ እቲ first order of business ንዝኾነ ኤርትራ እዩ ዝብለካ መምህር፣ እዚ ስርዓት ከልግስ ክኽእል ኣለዎ። ንስኻ ብዛዕባ ቁጠባ ክትሓስብ ኣይትኽእልን፣ ብዛዕባ ምዕባለ ክትሓስብ ኣይትኽእልን ኢኻ። ምክንያቱ ከምቲ ዝተዘራረብናሉ ነዚ ኩሉ በቃ ጨቢጡ ሕጂ ዘሎ እሱ ስለ ዝኾነ ማለት እዩ። ስለዚ ንሱ ምስ ተፈጥረ ትገብሮ ነገር ብቑዕ ናይ ፋይናንሳዊ ትካላት፣ ባንካዊ ትካላት ክህልወካ ኣሎ። ሕጂ ኣብ ኤርትራ ዘሎ ኩነታት ትፈልጦ ኢኻ። ካብ 5,000 ንላዕሊ ከተውፅእ ብዛዕባ ገንዘብካ እኮ፣ ምስ ገንዘብካ ከለኻ ትጠሚ፣ ምስ ገንዘብካ ከለኻ ትጠሚ፣ ደቅኻ ዝሰደዱልካ ገንዘብ እናሃለዎ ትጠሚ ኣብ ኤርትራ። ስለዚ ናይ ገንዘብካ ወናኒ ኣይኮንካን ንስኻ። ሕጂ ሕሰብ እሞ፣ እንታይ ሕሊፉልካ እዩ ገንዘብካ ንስኻ? ገንዘብካ ጉልበትካ ኣፍሲስካ ዝኣሽሙ ዝረኸብካዮ ገንዘብ ሲ ኣብ ባንክ ዓፅዩ ኮፍ ዘብል ንስኻ ጥሜት ትመውት። ሕሰብ ቦሎ። እዚ ሕጂ ኣብ ከምዚ ዓይነት ኩነታት ከመይ ጌርካ ብዛዕባ ምዕባለ ብዛዕባ ተኣሽሙ ክትሓስብ? ስለዚ ብቑዕ ዝኾነ ናይ ፋይናንስን ናይ ባንካውን ገንዘባውን ትካላት ክህነፅ ክኽእል ኣለዎ። ሰብ ከውፍር እንድሕር ደኣ ኮይኑ፣ ሰብ ብጉልበቱ ክጥቀም እንድሕር ኮይኑ፣ ብዓቕሙ ክጥቀም እንድሕር ኮይኑ፣ ብገንዘቡ ክጥቀም እንድሕር ደኣ ኮይኑ፣ ብናፃ እዚ ክህሉ ክኽእል ኣለዎ። ስለዚ እዚ ኢንፍራስትራክቸር እዚ ከዓኒ ዝሰርሖ መን እዩ? ስርዓተ ምሕደራ ዝበልናዮ። ስለዚ ንህዝቢ ዘገልግል ስርዓተ ምሕደራ ኣብ ኤርትራ ተዘየሎ እዚ ክገብር ኣይኽእልን። ዝተረፈ እዚ ሕጂ ንብሎ ዘለና ገንዘብ እውን እሱር እዩ። ሰብ ጥራይ ኣይኮነን እሱር ኣብ ኤርትራ፣ ገንዘብ እውን እሱር እዩ። ስለዚስ ብዘይ ገንዘብ ከዓ ኣብዚ ዘለና ሞደርን ከዓኒ ክትንቀሳቐስ ኣይትኽእልን ኢኻ። ስለዚ ሕጂ ሰብ በቃ እኮ ምስ ገንዘቡ ከሎ ብጥሜት ዝመውት ዓዲ ኢና ዘለና ማለት እዩ። ስለዚ ሕጂ እዚ ኩሉ እዚ ሕጂ ጥቕልል ብዝበለ ምናልባት ነውሓና ስለ ዘሎ እንታይ ዝብል ዘለኹ ማለት እዩ፣ ኣብ ኤርትራ ብዛዕባ ምዕባለ ክንሓስብ፣ ብዛዕባ ምዕባለ ክንሓስብ እየ ዝብለካ መምህር፣ መጀመርያ ክንገብሮ ዝግብኣና ብዛዕባ ምዕባለ ምሕሳብ ኣይኮነን። ሕጂ ንዛረበሉ ዘለና እንታይ እዩ? እቲ ንገብሮ ዘለና ቃልሲ ዕዉት ኮይኑ እዚ ስርዓት እዚ ምስ ኣልገሰ ኤርትራ እንታይ ኣለዋ፣ እንታይ ክትገብር ትኽእል ዝብል ሰብ ክእምት ኢና ደኣ ንዛረበሉ ዘለና እምበሪ ብዛዕባ ምዕባለ ክትሓስብ፣ እቲ ስርዓት ኣብ ስልጣን ክሳብ ዘሎ ብዛዕባ ምዕባለ ክትሓስብ ኣይትኽእልን። ምክንያቱ ኤርትራ ኣብዚ ሕጂ ዘላ ተፀገም ዘላ እዚ ኣብ ኤርትራ ዘሎ ስርዓት ዝገበሮ እዩ ማለት እዩ። ሰብ ዝሰርሖ እዩ እምበር ሕሱስ ኣምስሳ ኤርትራ ሲ ክትዓቢ ዘይትኽእል ገለ ዘይብላ ኣይኮነን። ኤርትራ ዝዓበት መን ትዓቢ? ሰብ መስሎ ኤርትራ ንእሽተይ ዓዲ፣ እወ ንእሽተይ፣ ዕዳጋ ንእሽተይ፣ ግን ብዓለም ደረጃ ብብዝሒ ህዝቢ ኣብ ማእኸል እያ ትርከብ። ካብተን ኣብ ዓለም ዘለዋ ሃገራት ሲ ኣብ ማእኸል 130 ገለን ዝኾና ኣለዋ ማለት እዩ። እተን ከባቢታት ገለገለ ወሲካ ማለት እዩ፣ 230 ገለን ዝኾና ኣለዋ። ኤርትራ 100፣ 105 ኣብቲ ከባቢ እያ ዘላ ብብዝሒ ህዝብን ብስፍሓት መሬትን። ስለዚ ሕጂ ብግብሪ ኤርትራ ሲ ዋላ ብብዝሒ ህዝቢ ይኹን ዋላ ብመሬት ይኹን ሲ ካብ ብዙሓት ካብ ፍርቂ ንላዕሊ ኣብ ዓለም ዘለዋ ሃገራት ካብአን ዝዓበየት። ስለዚ ኤርትራ ንእሽተይ ዓዲ ገለመለ ገለ ገለ ትብሎ ነገር ኣይኮነን። ስለዚ እዘን ሃገራት እዚአን ነብራ እንድሕር ኣለዋ ኮይነን፣ እዘን ሃገራት እዚአን ዓብያ እንድሕር ምዕበላ እንድሕር ኮይነን ኣለዋ ኮይነን፣ ስለምንታይ ኤርትራ ዘይማዕበለ? ስለዚ ሕሱሳ ምስሳስ ከምኡ ስለ ዝኾነ፣ ኢንፋክት ካልኦት ሃገራት ዘይብለን ኤርትራ ኣለዋ። ንምዕባለ ተዓንተሞ ንገልፆ ነበርና። እቲ ጂኦግራፊያዊ ኣቀማምጣ ኩለን ሃገራት የብለን ከም ናይ ኤርትራ። ስለዚ እሱ ዘይብለን ከነሰን ግን ዝዓበያ ዝማዕበላ ህዝበን ዘመሓድራ ሃገራት ኣለዋ። ስለዚ ኤርትራ ኣብዚ ዘላቶ ዘላ ኣብ ኤርትራ ዘሎ ስርዓት ሓሳስ ስርዓት ሃዳናይ ስርዓት ስለ ዝኾነ ጥራይ እዩ። ስለዚ ፀገምና ፖለቲካ እዩ፣ ካልእ የብሉን ማለት እዩ። ኣብ ኤርትራ ዘሎ ስርዓት ሕጊ ዘይብሉ፣ ኤርትራ ቅዋም የብላን መምህር፣ ሕጊ የብላን። ሓደ ሰብ በቃ ፊን ዝበሎ ነገር በቃ ሕልም ዝሓደሮ ጽባሕ ዝተግብሮ ማለት እዩ። እቲ ዝኸፍአ ከዓኒ እዚ ከምኡ ክገብር ዝኽእል ኩነታት ዘለዎ ሰብ ከም ኣጋጣሚ ከዓኒ ሓሳስ ሰብ ኮይኑ ጥራይ ከምኡ ክገብር ምኽኣሉ ጥራሕ ዘይኮነሲ ናቱ ስነ ኣእምሮ ሓሳድ ሰብ በቃ ብህዝቢ ኤርትራ ዝቐንእ በቃ ብህዝቢ ኤርትራ ሕማቕ ተኣሽሙ ዘለዎ ሰብ ምዃኑ ጥራይ። ስለዚ ኢሳያስ ኣርጉድ ኣቢልካ ክትበልዕ ተርኢ እኳ ይቐንእ። ስለዚ ህዝቢ ኤርትራ ሲ ሓሊፍሉ ሰሪሑ ክነብር ክምዕብል፣ ከመይ ገይሩ ኢሳያስ እንዳሎ ዓይኒ ደም ጥብጥብ ዝብሎ ማለት እዩ። ስለዚ የብርስ ማለት እዩ። ንሱ እዩ ሕጂ። ስለዚ መሰረቱ ንሱ ስለ ዝኾነ እንተዘይኮይኑ ኤርትራ እዚ ኩሉ ጸጋታት ኣለዋ። ስለዚ እቲ ኣብ ኤርትራ ድሕሪ ምስግጋር ፖለቲካ ማለት እዩ፣ ኣብ ኤርትራ ናይ ቁጠባ፣ ብዛዕባ ቁጠባ ምዕባለ ክንዛረብ እንድሕር ኮይና ከምቲ ዓንተቦ ዝበልክዎ ማለት እዩ። ስለዚ ኩሉ ኣብ ኤርትራ ናይ ኤርትራ ኩነታት ኣብ ግምት እቲኻ ማለት እዩ። እቲ ናይ ውሽጣዊ ዕዳጋ ጸቢብ ስለ ዝኾነ ናብ ደገ ዝቐንዐ፣ እዚ export oriented private led growth and development strategy ዝበልናዮ ማለት እዩ። ናብ ደገ ዝቐንዐ ብብሕታዊ ጽላት ዝምራሕ ናይ ምዕባለ ስትራቴጂ ክትክተል ዘለዋ። ሕጂ እዚ ክንብል ከለና ከመይ ጌርካ እዩ ዝብጻሕ? ንምሳሌ ኣፍርያሲ ናብ ዕዳጋ ክሸይጥ ኣለዋ። ናብ ናይ ደገ ኢና ንብል ዘለና። ሕጂ ናይ ዓለም ዕዳጋ ከዓ ብቐሊሉ ክሰልኮ ትኽእል ኣይኮነን ማለት you have to find a niche market ማለት እዩ። ፐነትሬት ክትገብር ክትክእል ኣለካ። ስለዚ ክትወዳደር ኣለካ ማለት እዩ። ውድድር ክበሃል ከሎ ሕጂ ብክልተ ሸነኽ ኢና ክንሪኦ ዘለና። ሓደ ብፅባቐ፣ ብብቕዓት ናይቲ ኣቕሓ ተፍርዮ ዘለካ ማለት እዩ። ስለዚ ኳሊቲ ማለት እዩ። ካልኣይ ከዓ ብዋጋ ተወዳዳሪ ክትኮን ኣለካ ማለት እዩ። ስለዚ ሕጂ ብዋጋ ክትወዳደር ኢልካ ዋጋ ክተጉድል እንድሕር ኮንካ እቲ ትረኽቦ ዋጋ ንወፃኢታትካ እውን ዘይክሽፍነልካ ክእል እዩ ማለት እዩ። ስለዚ ሕጂ ተወዳዳሪ ኮይኑ ዋጋ ከዓ ክቡር ማለት ብቑዕ ዋጋ ክትረኽበሉ እንድሕር ኮንካ ግን ብኳሊቲ ተወዳዳራይ ክኸውን ክኽእል ኣለዎ። ስለዚ ሕጂ እንታይ እዩ ማለት እዩ፣ ተመክሮ ስለ ዘይብላ ኤርትራ ብቐሊሉ ብናይ ዕዳጋ፣ ናይ ዓለም ዕዳጋ ክሰልኽ ከፀግማ ስለ ዝኽእል ከም ናይ መምሃሪ ባይታ ንክኾና መጀመርያ ክትገብሮ ዘለዋ ሕጂ እዚ regional economic integration ዝበሃል ማለት እዩ፣ ወይ ኮኦፐሬሽን ናይ ከባቢ፣ ኣብ ከባቢ ሰፊሕ ዕዳጋ ማለት እዩ። ሕጂ ናይተን ከባቢ ዘሎ ሃገራት ሕጂ ኢጋድ ኣሎ፣ ኮሜሳ ዝበሃል ኣሎ፣ ካልእ ኣሎ ማለት እዩ። ናይቲ ከባቢ ዘሎ ማለት እዩ። ግን ኣዘ ስትራተጂ ሕጂ ዝዛረብ ዘለኹ። ስለዚ ሕጂ ስፍሕ ዝበለ ዕዳጋ፣ ስለዚ እቲ ሰፊሕ ዕዳጋ ካብቲ ናትካ ዘሎ ናይ ውሽጢ ዕዳጋ ዝሰፍሐ ማለት እዩ። ስለዚ ንዑ ኢልካ ስለ ተፍሪ ሕጂ ኣብኡ ሕጂ መለማመዲ ይኾነካ ማለት እዩ። ስለዚ ሕጂ እቲ ልምዲ ከዓኒ ብቕዓት ዘለዎ ኳሊቲ ዘለዎ ኣቕሓ ክተፍሪ፣ ስለዚ ኣብ ናይ ዓለም ዕዳጋ ከዓ ኣብኡ ሰሊኳ ክትኣቱ መታን ዘኽእለካ መለማመዲ ዝኾነካ ማለት እዩ እዚ ሕጂ። ስለዚ ሕጂ በዚ እዩ ዝጅመር። ሕጂ እዚ ሪጂናል፣ ዞባዊ ቁጠባዊ ምውህሃድ ንብሎ ማለት እዩ። ሕጂ ሓደ ከም ተኽእሎ ዝውሰድ ቀሪበ እዚ ሕጂ ምልክት ዘርእየኩም ዘለኹ ማለት እዩ። ሕጂ ኣብ መንጎ ኤርትራ፣ ሱዳንን ኢትዮጵያን ማለት እዩ። ሕጂ ሓደ ቦታ ኣሎ ንሰለስቲአን ዘራኽብ፣ ብጂኦክላይማቲካ ኩነታቱ ከዓኒ ኣፊኒቲ ዘለዎ፣ ተመሳሳልነት ዘለዎ ማለት እዩ። እዚ ሕጂ ብወገን ኤርትራ ክትሪኦ ከለካ እዚ ማለት እዩ እንታይ እዩ? እዚ ደቡባዊ ምዕራብ ናይ ኤርትራ ካብ ከባቢ ካብ ተሰነ ሒዝካ ዘሎ እዚ ከባቢ እዚ ማለት እዩ። ምስ ካብ መረብ ጋሽ ዘሎ ማለት እዩ። ብወገን ሱዳን እዚ ምብራቃዊ ሱዳን ማለት እዩ። ናይ በዓል ከሰላ፣ እዚ ካብኡ ንታሕቲ ዘሎ ከባቢ ዝኸይድ ማለት እዩ። ብወገን ኤርትራ ዘሎ ማለት እዩ። ናብ ኤርትራ ዘዳውብ ማለት እዩ። ካብ ከሰላ ንታሕቲ ዘሎ ማለት ክሳብ እምኒ ሓጀር ብወገን ሱዳን ዳውቦ ዘሎ ማለት እዩ። ብወገን ኤርትራ ክረአ ከሎ ማለት እዩ። ብወገን ሱዳን ዘሎ እቲ ናይ ሱዳን ግን ይቕፅል እዩ። ምስ ኢትዮጵያ ከዓ ዘዳውብ፣ እቲ ኩሉ ሕጂ ኣለፋሻጋ ገለ መለ ገለ ዘበኣሶም ዘሎ ምስ ኢትዮጵያውያን እውን ሒዝካ ብምሉእ ማለት እዩ። ብወገን ኢትዮጵያ ከዓኒ እዚ ሰሜናዊ ምዕራብ ኢትዮጵያ ማለት እዩ። እዚ ሕጂ ምስ ትግራይን ምስ ኣምሓራን ዘበኣስ ዘሎ ማለት እዩ። በዓል ሑመራ፣ በዓል ወልቃይት እዚ ተኣሽሙ ዝሓዘ ማለት እዩ። እዚ ሕጂ ከም ሓደ ናይ ምዕባለ ቀጠና ክትሓስቦ ትኽእል ኢኻ። ኣፊን ጂኦክላይማቲክ ተኣሽሙ ናቱ፣ ኣግሮ ኢኮሎጂካል ኩነታቱ ናቱ ተመሳሳሊ እዩ። ስለዚ ሕጂ ከም ሓደ ናይ ቁጠባ ምዕባለ ወይ ቀጠና ክትወስዶ ትኽእል ኢኻ። ብጣዕሚ ሃብታም እዩ፣ ተመሳሳሊ ሃብታም እዩ። ስለዚ ክተማዕብሎ ተኾንካ ሕጂ ጆይንት ብዝኾነ መገዲ ክተማዕብሎ ትኽእል ኢኻ። እዚ ከዓ በዚ እንታይ ሽም ዝበልናዮ ማለት እዩ፣ በዚ ኢኮኖሚክ ኢንቴግሬሽን ዝበልናዮ ወይ ከዓ ዞባዊ ቁጠባዊ ምውህሃድ ዝበልናዮ ማለት እዩ። ሕጂ ክግበር ይከኣል ደይከኣል ናብኡ ክንመፅእ ኢና፣ ምክንያቱ እቲ ካልእ ዳይሜንሽን ስለ ዘሎ። ሕጂ ማለት ብቁጠባ ጥራይ እንድሕር ርኢናዮ ማለት እዩ። እንታይ ዝብል ዘለኹ፣ ሃብታም ስለ ዝኾነ ኣብዚ ዝፈርዩ ፍረታት ማለት እዩ። ማለት ብናይ ሕርሻ ንበሎም፣ ብናይ ኣግራብ ንበሎም፣ ዋላ ኣብ ትሕቲ መሬት ዘለውን ወሲካ ማለት እዩ፣ ብሓባር ክትምዝምዞም ትኽእል ኢኻ። ስለዚ ካብዚ ዝፈርዩ ኣቑሑት ተሰኒዖም ንናይ ዓለም ዕዳጋ ክኸዱ ይኽእሉ። ስለዚ ኣብዚ ከባቢ ናይ ቀይሕ ባሕሪ፣ ከባቢ ባፅዕ ንበሎ፣ እዚ ናፃ ናይ ቁጠባ ከባቢ፣ እዚ ፍሪ ትሬድ ዞን ዝበሃል ጌርካ ማለት እዩ። ኣብኡ ናይ ሰንዓ ትካላት ጌርካ ካብዚ ዝመፁ ንጥረ ነገራት ኣብኡ ተሰኒዖም ናይ ዓለም ዕዳጋ ክኸዱ ይኽእሉ ማለት እዩ። ስለዚ ሕጂ ብኤርትራ እዮም ዝሓልፉ። ስለዚ ናይ መገዲ፣ ናይ ባቡር ይኹን ናይ መገዲ ኢንፍራስትራክቸር ዘርጊሕካ ማለት እዩ። ስለዚ ሕጂ ናብ ደገ በዚ ስለ ዝሓልፉ ሕጂ ኤርትራ ዝያዳ ካብ ሰለስቲአን ሃገራት ንላዕሊ ዝያዳ ትረብሕ በዚ ምክንያት እዚ ማለት እዩ። ሰለስቲአን ሃገራት ግን ረብሓ ነቲ ከባቢ ክምዝምዞ ይኽእላ፣ ንቁጠባዊ ምዕባለ ከውዕሉ ይኽእላ ማለት እዩ። ስለዚ ሕጂ እዚ ከም ኣብነት ዝውሰድ ማለት እዩ። ሕጂ ሓደ ናይ ዞባዊ ቁጠባዊ ውህደት ወይ ከዓ ምትሕግጋዝ ባይታ እዩ እዚ ማለት እዩ። ሕጂ ብግብሪ ብዓይኒ ቁጠባ ክትሪኦ ከለካ እዚ ሕጂ ከም ሓደ ሕፁይ ክትወስዶ ትኽእል ኢኻ። እዚ ክትገብር ተኾንካ ግን እቲ ዓብዪ ሕጂ ብድሆ እንታይ መስለካ? ፖለቲካል ኮሚትመንት፣ ፖለቲካዊ ቆራፅነት ክህሉ ኣለዎ ብኩሎም ሰለስቲኦም ሃገራት ማለት እዩ። ሕጂ እቲ ዘየለ እቲ ፖለቲካዊ ቆራፅነት እዩ ማለት እዩ። ስለዚ ሰለስተ ሃገራት እዚአን ዘለዎን ዝምድና በዚ ሕጂ ንሪኦ ዘለና ማለት እዩ የለን። ሕጂ ሓደ ክንገብሮ ዝግባኣና እንታይ እዩ? ኣብዚ ሰለስተ ሃገራት ዘሎ ዝምድና ቅርዑ ዝምድና፣ ጥዑይ ዝምድና ምስራሕ ማለት እዩ። እዚ ከዓኒ ካልእ መልሲ የብሉ። እንታይ ደኣ ኣብ ነፍሲ ወከፍ ሃገር ዲሞክራሲያዊ ስርዓት ምትካል። ስለዚ ኣብ ነፍሲ ወከፍ ሃገር፣ ኣብ ሱዳን ይኹን ኣብ ኢትዮጵያ ይኹን ኣብ ኤርትራ፣ ዲሞክራሲያዊ ስርዓት እንድሕር ደኣ ተፈጢሩ፣ ንህዝቢ ዝሓሊ ስርዓት እንድሕር ተፈጢሩ፣ እዘን ሰለስተ ሃገራት እዚ ዝበልናዮ ከባቢ ብጣዕሚ ኣገዳሲ፣ ንምዕባለ ኣገዳሲ ዝኾነ ከባቢ ስለ ዝኾነ ብሓባር ሰለስቲአን ከልምዖ ይኽእላ ማለት እዩ። እንድሕር ደኣ ከምኡ ወሲነን ከዓኒ እቲ ፖለቲካል ዊል እንድሕር ኣሎ፣ እቲ ኮሚትመንት እንድሕር ኣሎ ኮይኑ ከዓኒ ዝያዳ ከዓ ኤርትራ ትጥቀም። ምክንያቱ ኣብ ከባቢ ወደባታ እዚ እቲ ፍሪ ትሬድ ዞን ገይራ ሰንዓታት ዝኸውን ትካላት ገይሩ ዋላ ትራንስፖርት ክገበር ከሎ ዝቕሓ እውን ብኤርትራ ስለ ዝሓበ ስራሕ ይፈጥር። ብዙሕ ነገር ኤርትራ ካብ ንላዕሊ ኩሎም ዋላ ተረብሓ፣ ኤርትራ ግን ካብ ንላዕሊ ክትረብሓሉ ትኽእል ኩነታት ኣሎ ማለት እዩ። ስለዚ እዚ ሕጂ ንኤርትራ እንታይ ይጠቕማ? ናይዘን ሃገራት እዚኣተን ዕዳጋ ካብ ናይ ኤርትራ ዕዳጋ ዝሰፍሐ ስለ ዝኾነ ንኩለን ተዋሂዱ። ስለዚ ኤርትራ ኣብዚ ማለት ኣፍርያ ኣብዚ ዕዳጋ እዚ ክሸይጥ እንድሕር ደኣ መጀመርያ ጀሚራ፣ ስለዚ በዚ ተመክሮ እዚ ከዓኒ ተመክሮ ቀሲማ እቲ ኮስት ኦፍ ፕሮዳክሽን ይጎድል ማለት እዩ። እቲ ምክንያቱ ሰፊሕ ዕዳጋ እንድሕር ኣለካ ኮይኑ ዩኒት ኮስት ኦፍ ፕሮዳክሽን ንብሎ፣ ነፍሲ ወከፍ ኣቕሓ ተውፅኦ ዋጋ፣ ንምፍራይ ተውፅኦ ዋጋ ይውሕድ እዩ፣ ዕዳጋ እንዳሰፍሐ እንድሕር ከይዱ ማለት እዩ። ስለዚ ዋጋ ናይ ማለት ናይ ምፍራይ ተውፅኦ ዋጋ እንድሕር ውሒዱ ከዓኒ ኣብ ናይ ዓለም ዕዳጋ ብዝወሓደ ዋጋ ክትወዳደር ትኽእል ኢኻ ምስ ካልኦት ማለት እዩ። ስለዚ ሕጂ ብቐሊሉ ኣብ ናይ ዓለም ዕዳጋ ፐነትሬት ትገብር ትኽእል ሓደ እዩ እዚ። ካልኣይ ነገር ከዓኒ ሰፊሕ ዕዳጋ ስለ ዘሎ ኣብዚ ኣፍሪካ ክሸይጥ እንድሕር ጀሚርካ ተመክሮ ስለ ዘለካ ዋላ እቲ ኳሊቲ ናይቲ ኣቑሑት ተፍርዮ እውን እንዳወሰኸ እንዳወሰኸ ስለ ዝኸደ ዝኸይድ ኣብ ናይ ዓለም ዕዳጋ ከዓኒ ብኳሊቲ ማለት እዩ፣ በቲ ኣቕሓ እንታይ ትብሎ፣ ናይ ፅባቐ በሎ ዋላ ብመልክዕ ዘይኮነሲ እቲ ኳሊቲ፣ ዱራብሊቲ፣ ኩሉ ኩሉ ማለት እዩ። እውን ተወዳዳሪ ክትከውን ስለ ትኽእል ኣብ ናይ ዓለም ዕዳጋ እውን ከተሸንፍ ትኽእል ኢኻ ማለት። ኒች ማርኬት ምርካብ እዩ። ሕጂ ዋላ ናይ ካልእ ሃገራት ተመክሮ እንድሕር ወሲድና መምህር፣ ብኸምኡ እየን ማዕቢለን። በዓል ሳውዝ ኮርያ፣ በዓል ሆንግ ኮንግ፣ በዓል ሲንጋፖር፣ እዚአን ኩለን እንድሕር ወሲድናየን እንታይ እየን ገይረን? ንወፃኢ ንኣሽቱ ስለ ዝኾና እቲ ዘፍርዮ ዝነበረ ሕጂ ናብ ናይ ዓለም ዕዳጋ ዝጠመተ ኮይኑ፣ ስለዚ ኣብቲ ናይ ዓለም ዕዳጋ ኣብተን ምዕቡላት ዝበሃላ ሃገራት በዓል ኣሜሪካ በዓል ኣውሮጳ ከዓኒ ሓደ ዕዳጋ ክረኽባ ስለ ዝኽእላ፣ ኒች ማርኬት ንብሎ ማለት እዩ፣ ክረኽባ ስለ ዝኸኣላ በቃ እቲ ዕዳግአን ሰፊሕ እዩ። ስለዚ በቃ ሰፊሕ ዝኾነ ስራሕ ናይ ምፍጣር ዓቕሚ ዘለዎ ትካላት ክሃንፃ ክኢለን። ስለዚ በዚ ከዓ ብሓፂር ግዜ ክዓብያ በቃ ክኢለን ማለት እዩ። እዚአን ታይገር ካንትሪ ዝበሃላ ማለት እዩ። ስለዚ ሕጂ ኤርትራ እውን ናተን ተኣሽሙ ዓሰር ክትክተል ትኽእል እያ። ስለዚ እዚ ኩሉ እዚ ግን ክልሎ ግን ናይ መጀመርያ ክግበር ዝግብኦ ግን ከም ዝበልናዮ ኣብ ኤርትራ ዲሞክራሲያዊ ምስግጋር ክግበር ክኽእል ኣለዎ። ስለዚ ነብሲ ወከፍ ኤርትራ ክሓስብ ዘሎ ብዛዕባ ሃገሩ ንድሕሪት እንድሕር ደኣ ተመሊሳ ኣላ፣ ሃገሩ ኣብ እዚ ሕጂ ዘላቶ ቅልውላው፣ ድሕረትን ህዝባ ናይ ሓዋላ ሕብረተሰብ ኮይኑ ትነብር ዘላ ሰብ ዝሰርሖ ምዃኑ፣ እዚ በዓል ኢሳያስ ባይ ዲዛይን ይብለካ ኣለኹ፣ ይብለካ ኣለኹ መምህር፣ ባይ ዲዛይን ዝተሰርሐ እዩ። በቃ ብዲዛይን ኤርትራ ንድሕሪት ንምድቋስ ዝተገብረ እምበር ኤርትራ ዘይዓበየት መን ሃገር ክትዓቢ? ስለዚ ፀገምና እሱ ምዃኑ ህዝቢ ተረዲኡ እቲ ሕጂ መጀመርያ ክንገብሮ ዝግብኣና ኣብ ኤርትራ ዲሞክራሲያዊ ምስግጋር ምግባር እዩ። ነዚ ክንገብር ተኮይንና ከዓ እቲ ናይ መጀመርያ ክንገብሮ ዝግብኣና ነቲ ብኤርትራ ዘሎ ስርዓት ኣሊኻ ኣብ ክንድኡ ናይ ህዝቢ መንግስቲ ምትካል እዩ ማለት እዩ። ስለዚ ኩነታት ናይ ኤርትራ እንታይ እዩ ዝመስል ካልእ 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 ክንዛረብ ንኽእል እንዲና፣ ግን ነቲ ዝበልክዎ ናይ ኮኦፐሬሽን ማለት እዚ ዞባዊ ምውሃድ እንድሕር ክግበር እንድሕር ደኣ ኮይኑ ኣብ ነብሲ ወከፍ ማለት ብሃገር ደረጃ እንታይ ክግበር ከም ዘለዎ ዝምልከት እዚ ሕጂ ቀፃልን ተኣማንን ፖለቲካ ቆራፅነት ክህልዎ፣ እዚ ፖለቲካል ኮሚትመንት ክህልዎ ዝበልክዎ ማለት እዩ። ስለዚ ኣብ ነንሕድሕዱ ከዓ ኣብ ውሽጢ መንጎ ሃገራት ዘሎ ግርጭት ክፍታሕ እንድሕር ኮይኑ ከዓኒ ኣብ ናይ ውህደት ንጥፈታት ክሳተፋ እንድሕር ደኣ ኮይነን ማለት እዩ ኣብ ዘርና ነባሪ ዝኾነ ሰላምን ፀጥታን ክህሉ ኣሎ። እዚ ሕጂ እሱ ዘየለ ማለት እዩ። ልዕልና ሕጊ እንታይ ማለት እዩ? እዚ ሕጂ ነብሲ ወከፍ ሃገር ዲሞክራሲ ክህሉ ኣለዎ ማለት እዩ። ዲሞክራሲ እንተዘየለ ልዕልና ሕጊ ክኽበር ኣይኽእልን እዩ። ስለዚ ልዕልና ሕጊ እንተዘየለ ከዓ ምስ ሎሚ ዘሎ መንግስቲ ክትወዓዓል ትኽእል ኢኻ። እንድሕር ደኣ እቲ መንግስቲ ተቐይሩ ፅባሕ ንግሆ ካልእ መንግስቲ መፂኡ እቲ ዝውዕል ከፍርሶ ይኽእል። ስለዚ ቀፃልነት ኣይህልዎን፣ ምትእምማን እውን ክህሉ ይኽእልን እዩ። ስለዚ ኣብዘን ኩለን ዘን ሃገራት ዝበልናየን ምትእምማን ምህታን ክህሉ ዲሞክራሲ ብሕጊ ስርዓት ዝኸም ልዕልና ሕጊ ዝኽበረሉ ኩነታት ክፍጠር ክኽእል ኣለዎ። ስለዚ ዝተፈላለያ ሃገራት ስለ ዝኾና ከዓኒ እቲ ፋይናንሳውን ፊስካላውን ኩነታት ናይተን ሃገራት ከዓ ክወሃድ ስለ ዘለዎ ወይ ከዓኒ ምቕሩሕ ክኸውን ስለ ዘለዎ ሕጂ ንሱ እውን ንባዕሉ ሓደ ኣንፈት ምዃኑ ማለት እዩ። ስለዚ እዞም ኣርባዕተ ረቋሒታት እዚኣቶም ክማልኡ ኣለዎም። ሕጂ ንቡር ዝኾነ ዝምድና ሃልዩ እተን ሃገራት እሞ ሪጅናል ኢኮኖሚክ ኮኦፐሬሽን ወይ ከዓኒ ኢንተግሬሽን ክካየድ እንድሕር ደኣ ኮይኑ እሞ ቀፃልነት ክህልዎ እንድሕር ደኣ ኮይኑ እዚኦም ክማልኡ ክኽእሉ ኣለዎም። ስለዚ ሕጂ ኣብ ዞባና ዘሎ ኩነታት እንድሕር ርኢኻ ብኣንፃሩ እዩ ማለት እዩ። ስለዚ ሕጂ ብኣንፃሩ ስለ ዝኾነ ኣብ ኩለን ከይገርመካ ኣብ ሰለስቲኡ ዘሎ ሃገር ማለት እዩ እዚኦም ሕጂ መለኽትን ዓመፅትን በቃ ንህዝቦም ዝዕምፁ ዝምልኡ በቃ ዋላ ስቴብሊቲ እውን የለን። ኢትዮጵያ ኣብ ተርሞይል ኣላ፣ ሱዳን ኣብ ተርሞይል ኣላ፣ ኣብ ኤርትራ ህዝቢ ኤርትራ ካብ ፀንት ስደት ካብ ዝዳረግ ክንደይ ዘመን ኣሕሊፉ ኣብ ኤርትራ ህይወት ኣለዎም ክትብል ኣይትኽእልን ኢኻ። እዚ ኩሉ እዚ ማለት እዩ። ስለዚ ሕጂ ካብ ዜሮ ዝብገስ ኩነታት እዩ። ግን ከም ኤርትራውያን ክንሓስብ እንድሕር ደኣ ኮይና፣ ስለዚ ድሕሪ ምስግጋር ዲሞክራሲያዊ ምስግጋር ኣብ ኤርትራ ክረጋገፅ እንድሕር ደኣ ኮይኑ፣ ናይ ህዝቢ መንግስቲ ክግበር እንድሕር ደኣ ዝኽእል ኮይኑ፣ ኤርትራ ዝዓበየት መን ክትዓቢ? እቲ ኩሉ ንምዕባለ ኣገዳሲ ዝበሃሉ ፀጋታት ኣብ ውሽጣ ሓቑፋቶ ዓቑራቶ ኣላ። ስለዚ ሕጂ ጎዲሉና ዘሎ ግን ነዚ ወዲኑ ንምዕባለ ንህዝብን ሃገርን ከውዕል ዝኽእል ስርዓተ ምሕደራ ዘይምህላው ጥራሕ ዘይኮነስ ብኣንፃሩ ንህዝቢ ኤርትራ እንዳበተነ ህዝቢ ኤርትራ ኣብ ሓደጋ ኣብፂሑ ዘሎ ስርዓት ስለ ዘሎ ነዚ ሃዳናይ ስርዓት እዚ ሕጂ ኢደ ኢድና ኢልካ ኣልጊስካ ኣብ ክንድኡ ህዝባዊ መንግስቲ ብሕግን ብቅዋምን ዝመሓደር ስርዓተ ምሕደራ ኣብ ኤርትራ ምግባር እዩ ማለት እዩ። ስለዚ ሕጂ ስራሕና እንታይ ማለት እዩ? ፖለቲካ እዩ ማለት እዩ። እዚ ሕጂ ብዛዕባ ቁጠባ ንዛረበሉ ዘለና ብዙሕ ሰብ ሕጂ በቃ ከምዚ ዘላቶ ኤርትራ ዘላ ሕጂ ሲ በቃ ዋላ ሓንቲ ነገር ስለ ዘላ ክትዓቢ ስለ ዘይትኽእል እያ ከምኡ ኮይና ዘላ ዝብል ትርጉም ከይህልዎ ፖለቲካዊ መግለፂ ተዘይኮይኑ ብዓይነ ቁጠባዊ ምዕባለ በቶም ማለት እቶም ደረኽቲ ንቁጠባዊ ምዕባለ ደረጃ ክንሪኣ ከለና ኤርትራ ካብ ዝበዝሓ ሃገራት ናይ ዓለም ብዝለዓለ ዝተዓደለት ትዕድልቲ ዘለዋ፣ ካልኦት ሃገራት ኢንፋክት ዘይብለን ትዕድልቲ፣ ንምዕባለ ኣገዳሲ ዝኾነ ትዕድልቲ ዘለዋ ሃገር ምዃና ህዝቢ ኤርትራ ክፈልጥ ኣለዎ፣ ኣብ ውሽጥን ኣብ ደገን ዘሎ ማለት እዩ። ስለዚ እዚ ስለ ዝኾነ ስራሕና ንስራሕ ኩላህና እንድሕር ደኣኒ ነቲ ክግበር ዝግብኦ ነገር እንድሕር ደኣ ጌርና ከኣኒ ኤርትራ ኣብ ዝሓፀረ ግዜ ምስ ምዕቡላት ሃገራት ክስራዕ ትኽእል እያ። ስለዚ እቲ ቀንዲ ዝግበር ዝግብኦ ግን እቲ ዲሞክራሲያዊ ምስግጋር እዩ እሞኒ ሃየ ኢደ ኢድና ኢልና እቲ ቀንዲ ዕማም ክንሰርሖ ኣለና እየ ዝብል ማለት እዩ። ሕጂ ንሎሚ ኣብዚ ኣኽለና። ስለዚ ህልው ኩነታት ናይ ኤርትራ እንታይ እዩ ዝመስል ዝብል ሰብ እንድሕር ደኣ ብዛዕባኡ ክርዳእ እንድሕር ዝደሊ እንድሕር ኮይኑ፣ ካልኣይ ኣገዳሲ ሓደ ንምሳሌ ብዛዕባ ብዙሕ ግዜ ዝዝረበሉ ነገር ኣሎ። እዚ ናይ ተፈጥሮ ጸጋ መዓድን ይኹን ካልኦት እውን ምህላው ዘይምህላው ንምዕባለ ደራኺ ዝብሉ። ስለዚ ካልኦት ሃገራት ክጠቕሱ ክእሉ እዮም ማለት እዚ ከም ስለ ዘለዎ እዚ ከም ስለ ዓብየን ገለ ዝበሃል ነገር ክመፅእ ክእል እዩ። ሕጂ ናይ ተፈጥሮ ጸጋ ስለ ዘለካ ትዓቢ ማለት ኣይኮነን። ናይ ተፈጥሮ ጸጋ ዘይብለን ዝዓበያ ሃገራት ከም ዘለዋ ሰብ ክፈልጥ ኣለዎ። ጃፓን ክንወስድ ንኽእል ኢና፣ በዓል ደንማርክ፣ ካልኦት ንኣሽቱ ኣብ ኣውሮጳ ዘለዋ ሃገራት፣ በዓል ስዊዘርላንድ፣ በዓል ገለ። ሕጂ ናተን ናይ ተፈጥሮ ጸጋ ትዕድልቲ ብጣዕሚ ጸቢብ እዩ፣ ግን ካብተን ምዕቡላት ዝበሃላ ዘለዋ ሃገራት እየን። ብኣንጻሩ ከዓ ናይ ተፈጥሮ ጸግአን ትዕድልቲ ከዓ ብጣዕሚ ሰፊሕ ዝኾነ ግን ከዓ ጋና በቃ ድሕሪት ተረፋ ጥራሕ ዘይኮናሲ ከምቲ ዓንተሮ ዝገልጾ ዝነበርኩ ናይ ኮንጎ ዝገልጾ ዝነበርኩ ብኣንጻሩ ትዕድልተን ከም መርገም ኮይኑ ንቁልቁል ዝደፍአን ዘሎ ህዝበን ኣብ ጸገም መከራን ዝነበረ ከዓ ውሑዳት ኣይኮናን ማለት እዩ። በዓል ናይጀርያ ክንወስድ ንኽእል ኢና፣ ብነዳዲ ሃብቲ በቃ ብጣዕሚ ሃብታማት ዝኾና ድሕሪት ዘለዋ ብዙሓት ሃገራት ክንጠቅስ ንኽእል ኢና። ስለዚ ምህላውን ዘይምህላውን ዘይኮነስ ብኸመይ ትጥቀመሉ ምዃኑ ምህላዉ ንምዕባለ ጽቡቕ እኳ ተኾነ ግን ወሳኒ ከም ዘይኮነ ስለምንታይ እዩ ከምኡ ኮይኑ ዝብል ሕቶ ክንምልስ ንኽእል ኢና። ምናልባት ሰባት ብዛዕባኡ እንድሕር ደኣኒ ዘገድሶም እንድሕር ደኣ ኮይኑ ማለት እዩ። ንሎሚ ግን ኣብዚ ኣኽለና። ከምቲ ዝበልካዮ ነዊሑ ማለት እዩ። በቃ እንታይ እሞ ክንገብር ኢና ባስ። ስለዚ ዋላ እንዳዕረፉ ይስምዕዎ። ስለዚስ ሓንሳብ ከምዚ ሪከርድድ ኮይኑ ስለ ዝቕመጥ፣ ስለዚስ ኣብ ማለት ኣብ ግዜኡ ሰብ ክሰምዖ ስለ ዝኽእል፣ እዚ ከዓ ማለት ተኣሽሙ ኣይኮነን። ከምዚ ኣብዚ ፖለቲካ ብዙሕ ግዜ ዝዝረብ ሓበሬታ ንሕጂ ዘሎ ሓበሬታ ኣይኮነን ወይ ከዓ ናይ ስምዒት መግለፂ ኣይኮነን። እዚ ፋንዳመንታል ሳይንስ ስለ ዝኾነ፣ ስለዚስ እቲ ሰብ ብፅሞና ቀስ ኢሉ ክሰምዖ ስለ ዝኽእል፣ ማለት ደው እንዳበለ ክሰምዖ ስለ ዝኽእል፣ ተነውሐ ኣይትፅልእዎ። ምክንያቱ ከምኡ እዩ ከዓ ባህሪ ናይ ተኣሽሙ እዩ። ስለዚስ ተኣፋፊ ዝኾኑ ዘረባ ልዕልካ ገለ ምቁያቕ ዘይኮነሲ እዚ ሳይንስ እዩ፣ መሰረታዊ ሳይንስ እዩ። ድሓር ኢኮኖሚክስ ስለ ዝኾነ ከዓ ምስ ፖለቲካ ተኣሳሰረ እዩ። ስለዚ ክንተኣሳስረ ስለ ዝደለና ኣይኮንናን ሕጂ ንኣስሮ ዘለና። ምክንያቱስ ምዕባለ ኤርትራ ክትዓቢ ትኽእል እያ ኢልካ ትሕለፍ ይከኣል እዩ፣ ግን ስለምንታይ ዓበየት ንዝብል ሕቶ ክንምልሶ ስለ ዝግብኣና። ምክንያቱስ ክትዓቢ ትኽእል እያ፣ በቃ ትዕድልታት ኣለዋ እሞ ክትዓቢ ትኽእል እያ ኢልካ ማለት ክትዓቢ ትኽእል እያ። እቲ ዝግበር ዝግብኦ እቲ ዘይገርካ ማለት እዩ። ከምቲ ዓንተቦ ዘርኣኹኹም እታ ሶሾ ኢኮኖሚክ ፎርሜሽን ንሳ ኣይትረስዕዋ። ኣየነይቲ ኣየናይ ከመይ ከም ትተኣሳሰር በቃ ብኩላ ኮምፕሊት ዝኾነ ክንሪኣ ተዘይክኢልና ኩሉ ተዘይጥዑይ ከዓ ክጥዒ ይኽእልኒ እዩ። ብሕልፊ እቲ ሱፐር ስትራክቸር ንብሎ ብጣዕሚ ኣገዳሲ እዩ። ንሱ እዩ ንኩሉ ተኣሽሙ ዝገብሮ ማለት እዩ። ስለዚ እሱ ምዃኑ እንድሕር ደኣ ተረዲእና ከዓኒ እዚ ንመምህር ከዓ ኣፕሪሼት ከዓ ግበርዎ። ስለዚ ከምዚ ዓይነት መደብ መዲቡ ከምዚ ምግባሩ፣ ስለዚ ነቲ ዝሃብካኒ ዝገበርካለይ ዕድመ ከመስግን እደሊ። ንሰማዕትኻ ከዓ የቐንየለይ ይብል ማለት እዩ። ምናልባት ሕቶ እንድሕር ኣለካ መወዳእታ ክንብሎ ንኽእል ነገር እንድሕር ኣሎ ኮይኑ ናብኡ ክንከይድ ንኽእል ኢና። የቐንየለይ። ጽቡቕ ጽቡቕ። ሚት ግበር። ኦኬ፣ ኖ፣ ኣክቹዋሊ ነዊሕ ኣይኮነን መምህር ዶክተር። እንታይ እዩ፣ 2 ሰዓትን 25 እናቐድና ዘለና፣ ደሓን ኣብ ክልተ ክፈልየን እየ። እታ ናይ ኤርትራ በይና ከም ነምፅኣ ኢና፣ then እቲ ቀዲሙ ከዓ ስትራክቸር ከዓ በይና ክንገብራ ኢና። ፀገም ዝበሃል ኣይኮነን። ብጣዕሚ ሶ ስዊት፣ ደስ ዝብል እዩ። ከም ወይ ዓንተቦ ዝበልካዮ ዋላ ኣነ እቲ ክገልፅ ከለኹ ኣንዊሕካ የብል፣ ኖ፣ ጀስት ይተኣሳሰር እዩ። ክትቆርፆ እውን ኣይትኽእልን ኢኻ። ብጣዕሚ ከቢድ እዩ። ትምህርቲ እዩ ከዓ ኤዱኬሽን ክሳብ ዝኾነ እዚ። ፅቡቅ መግለፂ ዶክተር፣ ናይ ብሓቂ ደስ ይብል። ኣይነው ሒዝናካ ነዊሕ ኮይኑ ምስቲ ግዜኻ ምስቲ ገለኻ፣ ግን ብዙሕ ኢና ካባኻ ንደሊ፣ ብዙሕ ኢና ክንመሃር፣ ብዙሕ ዘይንፈልጦ ንምሃር ኣለና ካባይ ጀሚርካ ማለት እዩ። So thank you ኢለ ጥራሕ ክሰደካ ዝኽእል ሎማዓንቲ። ኣብ ቀፃሊ ኢና ክንራኸብ፣ ኣብ ዝመፅእ ቀዳም ድዩ ሰንበት ድሓን ከም ኩነታት ናትካ ጉዳይ ርኢና። ሕቶ ብዙሕ እዩ ዘሎ። ሕቶ እንታይ ክንገብሮ ኢና? ነዊሕ ስለ ዝኸድና ሕጂ ክንሰግሮ ኢና። ኣብ መወዳእታ ናይ ሕቶን መልስን ኢልና እውን በይኑ ሓደ መዓልቲ ክንገብሮ ኢና። ስለዚ ፅቡቅ መግለፂ፣ ፅቡቅ መግለፂ እምበር ብዙሓት ሰባት ይሓቱ ኣለዉ። ድሓን እሱ ንግዚኡ ተኣሽሙ ክንገብሮ ኢና። ሕጂ ክንፍድሰካ ኢና። 2 ሰዓትን 26 ደቂቕ ስለ ዝገበርካ ድሓን ምቕልቅል ከብለኒ። ብጣዕሚ ፅቡቕቲ። ኣብ ዝመፅእ ኣርእስትና ከዓ ብካልእ የራኽበና። ዶክተር፣ thank you so much። ሕራይ ሞ ድሓን ዋላ ተን ሕቶታት ኣክበን እሞ ናይ ሕቶ መዓልቲ ከዓ ሓደ መዓልቲ ተኣሽሙ ክንገብሮ ንኽእል ኢና ማለት እዩ። ኣገዳሲ ዝበሃል ነገር እንድሕር ኣሎ ማለት እዩ። ድሓን ከምኡ ክንገብር ንኽእል ኢና። ያ። በቃ thank you። እሞ በቃ ልዋም መዓልቲ የቐኒየለይ። ብሩኽ መዓልቲ ነው፣ የቐኒየልና። ንሕና ኢና የቐኒየልና። ግርም። ሰላም ሰላም ሰላም፣ ከመይ ትኾኑ? ከመይ ኣለኹም? እንቋዕ ምሳና ፀናሕኩም ክሳብ እዛ ሰዓት እዚኣ። ናይ ብሓቂ ናይ ዶክተር ነዊሕ እዩ። እቲ ነዊሕ ከዓ በቃ መቐረት ኣለዎ። ናይ ብሓቂ ኣይርዳእካን እውን። እቲ ኤርትራስ ማዕረ ክንድዚ ከለዋ ድዩ፣ ከምዚ ሃብቲ ኣለዋ ድዩ፣ እሞ ከምዚ ድያ፣ ዋይ ዝብል ሕቶታት ዝፈጥረልካ። ግን ኩሉ እቲ ዋይ ዝብል ሕቶ ከዓ ባዕሉ ዶክተር ስለ ዝመለሶ ብጣዕሚ የቐኒየልና። ክሳብ ሕጂ ምሳና ዝፀናሕኩም ብዙሓት፣ I hope ተማሂርኩም ክትኮኑ ተስፋ ንገብር። እንታይ ክገብሮ እየ እንዳቆራረፅኩ ብፍላይ በበይኑ በበይኑ ገይረ ናብኡ ክፅዕነ እየ እምበር ኣዝዩ ከቢድ እዩ። የቐኒየልና ተስፊት፣ በርየ፣ ነጋሲ፣ ኩልኹም፣ ኣድያም ኣብ ዝሪአኩም ዘለኹ ቅድሚ ብዙሓት ተኸታቲልኩም ኢኹም። So ኣብ ቀፃሊ የራኽበና። ፅባሕ ብዛዕባ ኢንሹራንስ ኣለና። By the way ፅባሕ ናይ ላይፍ ኢንሹራንስ ዝመፁ ዕዱማት ኣለውና። ብዛዕባ ላይፍ ኢንሹራንስ፣ ላይፍ ኢንሹራንስ ንውሕስነት ጥራሕ እዩ። ላይፍ ኢንሹራንስ ቢዝነስ ምዃኑ እውን ክንዝንግዕ የብልናን። ላይፍ ኢንሹራንስ እንድሕር ኣብ ላይፍ ኢንሹራንስ ትዋፈር ኮንካ እውን ገንዘብካ ከም ዝዓቢ ማለት እዩ። ብዛዕባኡ ዝምህሩ ከዓ ክልተ ሰባት ፅባሕ ኣለውና። So ንኺድ ንቐፅል። ሓበሻ ኤዱኬሽን ክትዓቢ ክትምዕብል ኩልና ናይ ዘለና ሸር እንዳገበርና እንድሕር ከድና ብዙሕ ሰብ ክመሃር። እዚ ዝወዓለ ናይ ሎሚ ናይ ዶክተር ሲ ብውሑዳት ሰባት ጥራይ ክርእይዎ ኣለዎም። 1000 2000 ጥራሕ ክኸውን የብሉን። ብምሉእ ህዝቢ ኤርትራ ናብቲ ግቡእ ዝበሃል ክመሃር ክፈልጥ ዝደሊ ክበፅሕ ክኽእል ኣለዎ። So እቲ ማዕድን ናህና፣ እቲ ባሕሪ ናህና፣ እቲ ዓሳ ናህና ርኢኹም ኢኹም እንታይ ይመስል ማለት እዩ። እቲ ሂማን ሌበር ናይ ጉልበት ናይ ወዲ ሰብ ማዕረ ክንደይ ኣገዳሲ ምዃኑ ብዙሕ መግለፅታት እዩ ነይሩ። ስትራክቸር ንባዕሉ ኣቃውምኡ። So thank you። ሕጂ እውን ገድፈኩም፣ ኩልና ደኺምና ኢና መስለኒ። ብሩኽ መዓልቲ፣ ብሩኽ ቀዳመ ሰንበት። ያላ ኸላስ። Thank you።